سلام تخاتلت مدبنا كمي تخونو خمي كأنيخم نحنا بوغنا بتعمل تبقى لنا حجي خاء كم تلمادنا أه انترستينو أقداس زغونا استحيزنا متنا لنا and شويت حافتي حجون حجكوا بحان ساينا وقاعدة حان متاخي يا الموزة بعد يا حادثة. يا لو من نزاربو بزعبا ناي أمرو تعنا تأقم مالتي مخنيات كأنعو مزاربينها أزور حزي بعسرة أكتوبر ناي عالم ملوء ناي awareness ناي mental health سلز نبرة أزور حزب بزعبو يمور دزرب دلو كل وطا ولا نسبون aware كتقبر أب رأسيون أب عد إنجليز I don't know شويتا بعدهم بر أب عد إنجليز ناي تسلمتي black history تاريخ ناي تسلمتي ورحي زي أتي ناي مرات عنا مسانا مسألمتي مس وزعتني تاتا تحاحزنا خنزاراربو لإناتي أبانا خمي عينت الرأيهم زلنا تي كبهالن كي بهالن دلو انت هنقبر لنا انت إخي كن خن العلنا خنزاراربينا خن تقدمنا ثم شويتي نواخ قدوي Yeah, thank you. أنا مزحفتي قنيلة. يا صبغ أرستي يوم مالتي بتعمل خيم خا وش ناس نكلتينا حدا عينة subjects أني حمالتي يا نزارو يا تجيزي خمس لزخنة 10 أكتوبر يوم مثلا مش تزلو يا نجري يا يا مثلا بلاك هيستوري زبالكي أنا أتحاحيزنا نعد ون زيادة انجليزي كله خاني نحنا ون مالتي تي مهم. أفريقيا رديت كبز حنا دريو زلنا خابزنا إيرتراويان عندي مستنا مهم. هنا خا مور كأني كابتوم ناي كالوت كلها هنا تسلمت نبلوم سباتون نحنا فليز بلا بحري فليز بلا أكايدان أنا بابران هيوت اندحر باي كانسل زلنا يا زيادة خا أو أتوكيرنا إنا مالتي على مانا تارجيت نحجزي مهم. ኤርትራውያን እንዲሁም يا ትግርኛ ዝዛረቡ ወላ ኢትዮጵያውያን ኮይኖም ዘተኮረ يا ክኸውን ማለት እዩ ኣልሙዛሓፍተይ يا እሞ ብሓንቲ ሕቶ ትወኪእ ናብዛ ሓሳብ ማለት እዩ يا ንእሰይ መብርሂ ክትህብና ብዛዕባ ናይ ስነ ኣእምሮ ጥዕናስ እንታይ እዩ ከመይ ክትገልፅዮ ትኽእሊ ንሰባት ብቐሊል ክርድኦም ከም ክኽእል ምእንታን اوكي بحصار بقليل بختاي بتدعنا زردأنا جينا سنا أمراو تأجم كبهال كله انتايو كم معلتا وسرحكا نمسرح ذا شجركا ባህሪ ዝቆፃፀር ካልኣይ እቲ ዓቕሚ ትስእን ነቲ ክትገብሮ ትደሊ ንምግባር እቲ ናይ መዓልታዊ ድሌታትካ ከዓ ከተማልእ ወይ ከዓ ክትገብር ዘፀግመካ ሕጂ ንዕኡ ንክትገብር ከምዚ ሕጂ ንጎ ተሲእኻ ነብስኻ ክትሕፀብ ንጎ ተሲእኻ ንስራሕካ ክትከይድ ይፀቕጠካ ቅጭ መፀካ ዓቕልኻ ፀበካ እቲ ክትገብሮ ዝግባአካ ኮታ ክትገብሮ ኣይትኽእልን ማለት እዩ ብሓፂሩ ናይ እምሮ ሕማም ክበሃል ከሎ ከዓ ከምቲ ኩሉ ሕማም እዩ ከም በዓል ሕማም ሽኮር ሕማም ደም ብዝሒ ናይ ልቢ እቲ ካልእ ነገራት ዋላ ኣብ ነብስ ኣብ ኣካላትና ዝኾነ ቁስልታት ዝወፅእ ምሕካም ዘድልዮ እዚ ከዓ ክሕከም ዝኽእል ክሓዊ ዝኽእል ፀገም ናይ እምሮ ፀገም እዩ ማለት እዩ ስለዚ ብሓፃራ ከምዚኣ ትመስላ ኣይሆፕ ኣብሪሄ ኣኸውን ነዚ ከበግሶ ዝኽእል ምክንያታት ወይ መበገሲታት እንታይ ክኸውን ይኽእል ሕጂ ከምቲ ዝበልናዮ ቀዲምና ናይ ብዛዕባ ናይ ኤርትራውያን ማለት እዩ ያ ኣባና ሕጂ መብዛሕትኡ ግዜ እቲ ዘለናዮ ኩነታት ኣብ ስደት ዘለና ብፍላይ ነቶም ኣብ ስደት ዘለና እንዲና ንዛርብ ዘለና ብፍላይ ከዓ ኣብ ወፃእተኛታት ከማና ከምቲ ካልእ ዓሌት ኣብዛ ዓዲ ዝሪኦ ማለት እዩ ኣብ መብዛሕትኡ እቲ ናይ እምሮ ሕማም ከም ስቲግማ በቃ ናይ እምሮ ሕማም እንድሕር ተባሂሉስ በቃ እቲ ሰብሲ ኣኺልዎ ተወዲኡ እዩ ኢልካ ስለ ድሕሰብ ኣብቲ ንምዝራብ ኸማን ብዙሕ ኣይንደፍረሉን ኢና ኣይነልዕሎን ኢና ዋላ እንድሕር ከማን ፀቕጢ ከም ዘለዎ እንድሕር ፈሊጡ ሰብ ኣይዛረበካን እዩ እቲ መበገሲኡ ድኸውን ግን መብዛሕትኡ ግዜ እንታይ እዩ እቲ ከባቢኻ ትነብረሉ ቦታ ዝዓበኻሉ ቀደም ዝዓበኻሉ ሕጂ ንነብረሉ ዘለና ፀቕጢ ናይ ሕብረተሰብ ክኸውን ይኽእል እቲ ጥዕና ምስኣን ወይ ከዓ ሙሉእ ጥዕና ዘይምህላው ከምኡውን ብናይ ዓሌት ስነ ኣእምራዊ ፀገም ክውረስ ትኽእል ማለት እዩ ካብ ዘርኢ ከዓኒ ክመፅእ ይኽእል እዩ ጀነቲክ ከዓ ክመፅእ ይኽእል እዩ ባዮሎጂካሊ ወይ ከዓ ኬሚስትሪ ናይ ትኽስታይካ እውን ክኸውን ይኽእል እዩ ብፍላይ ከዓኒ ፀገም ከምዚ
ዶሜስቲክ ቫይለንስ ሕጂ ኣብ ገዛ ዕግርግር እንድሕር ኣሎ ከዓ ነቲ ኣብ ከምኡ ተጠቂዑ ደሎ ሰብ ብናይ ኣእምሮ ሕማም ከብል ይኽእል ክቃላዕ ክእል እዩ ማለት እዩ። ስለዚ እቲ ኣብቲ እዋኑ እንድሕር ደይ ተሓኪሙ ከዓ እዚ ነገር እዚ ምልክታት እዚ ኩሉ ናብኡ ዘቃልዐና እንድዩ ኣብቲ እዋኑ እንድሕር ደይ ተሓኪሙ ከዓኒ እቲ ናብ ዘይተደለየ ነገር ክኸይድ ይኽእል እዩ። ሓደ ካብቲ ኺድካ ተስፋ ምቑራፅ ምንባር ምጽላእ ነፍስኻ ምጽላእ ነፍሰ ቅትለት ወይ ከዓ ካልእ ነገራት ከቢድ ካብ ነፍሰ ቅትለት ዝበለሲ ሓሳባት ከምፀልካ ክእል እዩ ናብ ከምኡ ነገር እውን ክመርሓካ ክእል እዩ ማለት እዩ። ያ ክስታይ ክኸውን ይኽእል ዶ ኣነ መብዛሕትኡ ሕጂ ንበል እሞ ንኣብነት ቅድሚ ቁሩብ ዓመታት ወይ ነዊሕ ዓመታት ብድሕሪኻ ገዲፍካዮ ዝመፀኻ ኣብቲ ዝነበርካዮ እዋን ተመሊስካ ሕጂ ክትሪኦ ከለካ ምናልባት ዝሰምዓካ ሰብ ረኺብካ ነርካ እንትትኸውን ወይ ዝመኽረክ ከምዚ ውሕስነት ዝህበካ ኖርማሊ ከምዚ ግን ከምዚ ግበር ከምዚ ተኮይኑ ከምዚ ዝብለካ እንተዝነብርሲ ተሰሪሑ ዶ ምሃለዎ ነይሩ ሕጂ እቲ ትራውማ ሒዝካዮ ስዒቡ ድሕሪ ነዊሕ ዓመታት ዝግለጽ ዘሎ ነገር ስከቕንስ ዶ ምስ ከኣለ ነይሩ ወይስ ከምኡ ኢሉ እዩ ዝቕፅል? ኦፍ ኮርስ ካር ንኽእል ኣብቲ ከባቢኻ ደሎ ዓብ ግደ ኣለዎ። እዚኣ ሕጂ ከማ ንዛረባ ደለና ናይ ስነ ኣእምራዊ ፀገም ኣብ ገዛ ክፍታሕ ከም ዝኽእል ኣብ ገዛ ከለኻ ረድኤት ክትገብር ከም ትኽእል ዋላ እኳ ሙሉእ ብሙሉእ ጥዕና ኣይተሃቦ ነቲ ሰብ ወይ ከዓ ሙሉእ ብሙሉእ ፈውሲ ኣይርከብ ኣትሊስት ግን ክመሓየሽ ይኽእል እዩ። ኣትሊስት ክትረድኦ ትኽእል ናበይ ገፁ ክኸይድ ከም ዘለዎ ወይ እንታይ ክገብር ከም ዘለዎ ሕጂ እንታይ ድዩ ኣዌርነስ ይደድሊ ሕጂ ከምዛ ንገብራ ደለና ዘይፈልጥ ተኮይኑ ዋላ ትምሳኽ ደለውን እኮ ክጎድኣካ ክእል እዩ ክርድኦ ኣለዎ እንታይ ኮይኑ ከም ዝገብር ደለዋ ስኢልካ ይኸስኻ ወይ ስኢልካ ይኽስኺ እንታይ ኩላህና ብከምኡ ኢልና መፂና ክብለካ ክእል እዩ ኩላህና ብሓንሳእ ዓቢና ዳርጋ ምሻሎ ዓድና ብሓንሳእ ከምዚ ኢልና ዓቢና ኣብዚ ከዓ ብሓንሳእ ተሰዲድና ኣለና ኩሉ ሰብ ከዓ ነብር ኣሎ ስለዚ ረስዕ እዮ ዓይነት ሕጂ እቲ ፀገም ናትካሲ ኣይርድኦን ፀገም ናይቲ ሰብ ብእኡ ዝሓልፍ ደሎ ድሳቅ ዘሎ ባዕሉ ጥራሕ ይድፈልጣቲ ሰብ ግን ኣብቲ ከባቢኡ ደሎ ምልክታት እንድሕር ዝፈልጥ ኮይኑ ከምዚ ክንብሎ ፀናሕና እቲ መዓልታዊ ናብርኡ ኢንተረስት ዝነበሮ ክጠፍእ ከሎ ወፂኺ ስፖርት ትገብር ነበርካ ክትገድፎ ከለካ ምስ ሰብ ትራኸብ ዝነበርካ ምስ መሓዙትካ ድሕር ክትብል ከለካ ገዛኻ ምዕፃው ክደሊ ብፍላይ መንእሰያት ከዓ ኣክቲቪቲ ዝገብርዎ ነበሩ ቤት ትምህርቲ ምኻድ ከዓብዩ ከለዉ ኩዕሶ ድፃወቱ ዝነበሩ ኩዕሶ ምፅዋት ከዓብዩካ ከለዉ ምስ ዕሩኽቶም ዝራኸቡ ዝነበሩ ኣክቲቭ ዝፀንሐ ቆልዓ ሶሻል ዝፀንሐ ሳደን ልብድሙ ኩዕፆ ክጅምር ከሎ ደይሓርቕ ዝነበረ ገጭገጭ ክብል ከሎ እዚታት ነገር እቲ ኣብቲ ሂወቱ ኮታ እቲ መዓልታዊ ናብርኡ ክገብሮ ዝግብኦ እቲ ኖርማል ንዓኻ ብቐሊሉ ብፅሒልካ ውፅኢልካ ትገብሮ ተቐደሙን ከምኡ ዝገብሮ ነበረ ሃንደበት ክልወጥ ከሎ እንድሕር ናይ ብሓቂ ዝርዳእካ ኮይኑ ቀልጢፍካ ክትረድኦ ትኽእል ብፍላይ ኣብቶም መንእሰያት ማለት እየ ኣብቲ ዓብይ እንከሎ ያሎ እንዲ ግን ኣብኣቶም ግን ሞር እንታይ ኣለካ መንእሰይ እንድሕር ኮይኑ ትሕቲ 17 ብዝዓዲ ትሕቲ 18 ናብ ሕክምና ወሲድክዮ ፅቡቅ ዝኾነ ባዕልኻ ሓላፍነት ስለ ዝኾንክ ከም ወላዲ ንሱ ሓላፍነት ኣለዎ ባዕሉ ይምፃእ ዝብለክ የለን ኣብ ዓበይቲ እንታይ ፀገም ኣሎ ሕጂ የጋጥም እንዲ ደቂ 20 ገለን ደቂ 30 ገለ ይኾኑ ዋላ ደቂ 50 ዝኾነ ዕድመ እየን ወይ ልዕሊ ዓቕሚ ኣዳም ድበፅሐ ልዕሊ 18 ዝኾነ እቲ ዋላ ሓኪም ከድኪ ከምዚ ኮይኑ ኣሎ ክትብል ትኽእልኒ ክስኺ ወይ ከዓ ሒዝኪ ክትከዲ ትኽእልኒ እኹል እዩ ሰብዚ ባዕሉ ደልዩ እንድሕር ክሕከም ዘይመፀ በቃ ዋላ ሓንቲ ክንገብር ኣይንኽእልን ኢና ሕጂ ኣብዚ እቲ ፀገም ሕጂ እቲ ጥቕኡ ደሎ እንድሕር ዝፈልጥ ኮይኑ ግን ኣትሊስት ብምስማዕ ድዩ ብምዝራብ ድዩ ንዕኡ ድሌታቱ ብምፍላጥ ድዩ ቀልጢፉ ሓገዝ ክደሊ ቀንዲቲ ምሳኡ ደለካ ርክብ እንድሕር ከኣምነካ ጌርካዮ እቲ ትራስት ዓብ ነገር እዩ ከኣምነካ እንድሕር ጌርካዮ ንኽትነግሮ ናብ ሓገዝ ኣሎ ኢልካ ንኽትነግሮ እውን ክኸደልካ ይኽእል እዩ ስለዚ ኣብ ቆልዑት እንተኮይኑ ኣሽቱ ከለዉ ንርኣዮም ንጠንቀቕ ገለ ንብል ብከምዚ ምክንያት እዩ ምክንያቱ ብቲ ንኣሽቱ ድሕር ኮይኖም ኣሎ ብጣዕሚ ፅቡቅ ዝኾነ ሕክምና ኣሎ ፕላስ ከዓ ከም ወላዲ ከዓ ሓላፍነት ወሲድካ ንስኻ ኢኻ ሒዝካዮ ትኸይድ which is የቐለልካ ማለት እዩ ሕልፍ እንድሕር ኢሉ 18 ዋላ ውላድካ ኮይኑ ዋላ ውላድካ ኹን እምበር ንሱ ባዕሉ ርእሱ ክኢሉ ርእሱ ትፈልጥ እኹል ሰብ እዩ
መፂኻ ከም ተደሊ ተሓከም ተደሊ ግን ምንም ክንገብሮ ይንኽእልን ኢና እዚ ዝኸበደ ኸውን ማለት እዩ እግረ መንገዲ ኣብዚኣ ሕቶኻ ሓተኪ ኣብ መዛሓፍተይ ናይዞም ደቅና መንእሰያት ስለ ዘለዓልክያ ማለት እዩ ስታይ ክኸውን ከይኽእል ዶ ከምዚ መሰጋገሪ ንሓፂር ግዜ ንክልተ ሰሙን ገለ ዘይኮነሲ ኣብቲ ለውጢ ብሕልፊ ክግብዙ ክጅምሩ ከለውስ ንንውሕ ዝበለ ግዜ ከምኡ ነገር ክሕዞም ይኽእል ዶ ይኸውን ማለት ካብቲ ዝገብርዎ ዝነበሩ ገለስ በቃ ትህኪት ዘይምድላይ ኦየ ሓደ ሓደ ትምህርትታት ይገብርዎ እቲ ግዴታታት ይገብርዎ ግን እቲ ብነፃነት ደስ ኢሎም ዝገብርዎ ዝነበሩ ነገር ግን ኣብቲ ፀግዒ ኣፀጊዖም ወይ ፀንሑ ማለት እዩ ሕጂ ንስኻ ዋላ ክትተባብዖም ከለካ ዋላ ገለስ በቃ ኣይደልዩን ብዙሕ ዝዛረቡ ዝነበሩ ገለ ስቕ ብሉ ንበይኖም ክኾኑ ይደልዩ ኣብቲ ሶም ሰንቀዱ ጥራሕ ሓደ ነገር ክገብሩ ገለ ይደልዩ ማለት እዩ ሕጂ ነዚስ ከም ምልክት ክንሪኦ ኣይንኽእልን ዶ ኦፍ ኮርስ ኦፍ ኮርስ ምስኡ ነተሓሕዞ ሕጂ ናብኣ ክመፅእ ደሊ ነይረ እንድሕር እቲ ቆልዓ ድጉብዝ እንድሕር ኣሎ ግድነት እዩ ከርእየካ እዩ ኩዕሶ ፃወት ዝነበረ ኩዕሶ ገዲፉ ናብ ካልእ ኢንተረስት ክኸይድ ይኽእል እዩ እታ ጓል እውን እቲ ቦዲኣ እንዳተለወጠ ስለ ዝኸይድ ከም ድላያት ዘሎ ለውጥታት ክመፅእ እዩ ግን እንታይ እቲ ቀንዲ ምልክቱ ንውሕ ድበለ ግዜ ክኸውን ከሎ እቲ ግዜ ፀቢቑ ክነውሕ ከሎ እሞ ከዓ ቶታሊ ካብ ሰብ ካትኦፍ ክገብር ከሎ ካብ ቤተሰብ ካብ መሓዙት ወላ ሓንቲ ነገር ኣክቲቪቲ ዘይብሉ ሕራይ ኩዕሶ ዋላ ገዲፉ ኢትስ ኦኬ ምሳኻ ግን ድሓን ድዕልል ምስ ካልእ ሰብ ግን ድራኸብ ክገድፎ ክእል እቲ ፀወታ ዋላ እቲ ባስኬትቦል ድዩ ዘለዎ ኣክቲቪቲ ኮታ ግን ንንውሕ ድበለ ካብ 3 ወርሒ ንላዕሊ ካብ 6 ወርሒ ንላዕሊ እሞ ትምህርቲ ከዓ ሓማቕ እንድሕር ኣሎ ምኻድ ከዓ እንድሕር ድፀዓዓኒ ኮይኑ ክኸይድ ደይክእል ንግሆ ተሲኡስ ክኸይድ ኣይክእልን ዋላ ግድነት ጭንቀት ሒዝዎ ወይ ከዓ ናይ እምሮ ፀገም ተደይበልና ገለ ስትረስ ኣለዎ ገለሲ ኣብቲ ውሽጡ ደጨንቆ ነገር ዘሻቅሎ ነገር ኣለዎ ዝኾነ ከዓ መንእሰይ ከዓ ኩሉ ሻዕምሽ ንእሽተይ ነገር እያ ተሻቅሎ ንዓና ኣይክመስለና ንኽእል ኸውን ንዕኡ ግን ዓቢ ነገር እዩ ገለ ተዛሪቦም ክኾኑ ይኽእሉ ቡሊ ገይሮም ክኾኑ ይኽእሉ ወይ ዝኾነ ናይ ፀቕጢ ናይ ፀሊምን ፃዕዳን ዝኾነ ነገር ኣጋጢሞ ክኸውን ይኽእል ወይ ሓድሽ ቤት ትምህርቲ ኮይኑዎም ምልማድ ስኢንዎ ክኸውን ሓድሽ ገዛውቲ ኮይኑ ከምኡታት ኣሎ ኩሉ ሻዕ ግን እዚ ክንፈልዮ ንኽእል እንታይ ኣፀቢቑ እንድሕር ገዲዱን እንድሕር ነዊሑ ከይዱ ግን ጥዕና ኣይኮነን ገለ ዋላ ኣእምሮኡ ሓሚም ወይ ከዓ ኣብ ጭንቀት ወዲቑ እንተዘይበልና ገለ ስትረስ ግን ኣለዎ ማለት ሕጂ ነዚ ስትረስ ነዚ ናብኡ ነገር ክመርሕ ክኸይድ እንድሕር እዚ ኣቓልቦ ደይገበርናሉ ብእዋኑ ካልኣይቲ ከዓኒ ምናዳ ሕጂ እቲ ኣብቲ ናሕና ሕብረተሰብ እንዲና ንዛረብ ዘለና ብዙሕ ግዜ እቲ ሰብሲ የስተውዕለሉ ዶ ከም ዓብዪ ባዕሉ ንገዛእ ርእሱ ሕጂ ንኣብነት ብዛዕባ ደቅና ንሕና ዓበይቲ ስለ ዝኾና ክንሪኦ ከለና በዚ ንገብሮ ዘለና ኣዌርነስ እውን ሰብ ክርድኦ ትምህርትታት ኮርሳት እንዳወሰደ እውን ይመሃር ኣሎ ኣብ ደቁ ትኩረት ገይሩ ኣብ ገዛእ ርእሱ ኸ እቲ ናይ ስነ ኣእምሮ ጥዕና ከምዚ ኣይኸውን ኣለኹ እዩ ክሓስቦ ባዕሉ ፈሊጡስ ክሓስቦስ ይኽእል ዶ ሓሲቡ ኸኒ ናይ ምዝራብ ክእለቱ ከምዚኣ ስኸውን ኣለኹ ናይ ምባል ክእለቱ ሲ ማዕርኽ እንደዩ ኢልክ ትሓስቢ ምስቲ ዘጋጥመክ ናይ ስራሕ ድዩ ወላ ምስ ኢንተርናሽናል ክትሰርሐ ከም ምስራሕ ግን እንታይ ፍልልይ ትርኢ ኣልማዝ ሓፍተይ ኣብቲ ናይ ባዕልኻ እንድሕር ትፈልጥ ኮንካ ኣዌርነስ ሕጂ ስንዲ ሕጂ ትፈልጥ እንድሕር ኮንካ እቲ ነገርካ ናበይ ገፁ ከይዳ ኣሎ ስትረስ ትኸውን ትገብሮ ነበርካ ቅጭ መፀካ ኣክቲቪቲኻ ተቋርፅ ሰብ ክትርኢ ትደሊ ሰብ ክትዛረብ ኣይትደሊ እንድሕር ትፈልጥ ኮንካ ሓገዝ ክትገብር ኢኻ ዋላ ንሰብ ከይ ነገርካ ድዩ ከይተዛረብካ ድዩ ሓገዝ ክትሓትት ኢኻ ዘሎ ፀገም ኣዌርነስ ዘይብሉ ሰብ እንድሕር ኮይኑ ግን ኣነ ወላ ሓንቲ ኮንኩን ይድብለኪ በዛሕቲ ግዜ ዝረኣኽቦ ኣብቲ ናህና ክስታይ ዝረኣኽቦ ብፍላይ ወላ ሓንቲ ኮንኩን ብሎም ሕጂ ከባቢኡ ደሎ ሰብ ከዓ ይሽገር ኣሎ በቲ ናቱ ደሪኦ ዘሎ ባህርያት ከም ዝበልናዮ ኣብ ባህሪኻ ለውጢ መፃ በተሓሳስባኻ ለውጢ ኣብቲ ትገብሮ ኩሉ ሰብ ኩሉ ሻዕ መቸምቲ እናሓስቦ ኣብቲ ስምዒትና ወሪዱ ነቲ ስምዒትና ናብ ኔጌቲቭ ነገር ቀይሩ ናብቲ ግብረ መልሲ ንህቦ ወይ ከዓ ኣክሽን ንገብሮ ንካልእ ሰብ እሱ ይርአይ ኣብቲ ከባቢና ንከባቢኻ ብጣዕሚ ኢኻ ተሻቅሎ ይረኣዮ እቲ ሰብ እንታይ ዓይነት ትኸውን ከም ዘለካ ምክንያቱ ለውጢ ይርኢ ኣሎ ብሂወትካ ንዓኻ ግን
ብፍላይ ከዓ ደይትፈልጥኹም ወላ ሓንታ እንታይ ዶ ኮይነ ሕጂ ኢኻ ትገብር እንታይ እዩ ትገብር ብለይ ምገብረኪ ይወቅስ ክስቶስ ብኸሰንኪ ክስቶ እኮ እየ ብሰንኪ ሓወይ ብሰንኪ ሓፍተይ ብሰንኪ ገለ ብሰንኪ በቃ ንሱ በቃ ኣይረኣየኒ ናብ ካልእ ሰብ ግን ብሰንኪ ዚ መምህር እዚ እኮ ከም ዝኾይነ ብሰንኪ ዚ መሓዛይ እዚ እኮ ብሰንኪ ሰብኣይ ብሰንኪ ሰበይቲ ከምኡታት በቃ ኢሉ ናብ ደገ እዩ ክስታይ ትገብሮ ስለዚ እቲ ምልክታቱ ክንፈልጦ ኣገዳሲ እዩ እዚ ከዓኒ ሓደ ካብቲ ኣባና ዝዝውተር ማለት እዩ ካባና ካብ ምምፃኺ ኣብቲ ዝውቱር ዝኾነ ብዙሕ ግዜ ከዓ ኣብ ሕክምናውን ድመፅእ ዲፕሬሽን ሓደ ካብቲ ቀንዲ ዲፕሬሽን ወይ ፀቕጢ ወይ ከዓኒ ናይ ጠባይ ምምዝባል ከም ዝህልወካ እዩ ዝእምት እቲ ዲፕሬሽን ማለት ነብስኻሲ እቲ ፀቕጢ ስለ ዘለካ እቲ ፀቕጢ ናብ ካልእ ዓይነት ባህሪ ይገብረካ ኣንዛይቲ ጭንቀት ወይ ከዓ ፍርሒ ካልእ ከዓ ፖስት ፒቲኤስዲ ይበሃል እቲ ድሕሪ ዘሰንብድ ውጥረት ዘጋጥመካ ሕማም ገለ ነገር ሕማቅ ነገር የጋጥመካ ምስ ትሮማ ድሕሪኡ ዝመፅእ ነገር ዋላ ቀደም እኮ ኣጋጢሙካ ቆልዓኻ ኮለኻ ወይ ምስ ዓበኻ ብዝኾነ ዓይነት ሪሌሽንሽፕ ኣቲኻ ብዶሜስቲክ ቫይለንስ ብገለ ነገር ዘጋጠመካ ኣብቲ እዋንቲ ፒቲኤስዲ ከም ድሕሪ ክስታይ ኮይኑ ከዓ ዘሰንብድ ነገር ይመፀካ ሕጂ እቲ ሓደ ሓደ ምልክታት ሕጂ ክንፈልጦ ፅቡቅ እዩ ሕጂ ዲፕሬሽን ሕጂ ዘለዎ ሰብ ፈፂሙ ገሊኡ ሰብ ፈፂሙ ይበልዕን ምግቢ ድበሃል ኣይበልዕን ወይ ከዓ ገሊኡ ከዓ ኣፀቢቑ ካብ ዓቐን ንላዕሊ ይበልዕ እቲ መጠን ዘይብሉ ኸውን ማለት እዩ ገሊኡ እቲ ኣቓልቦ ይስእን መብዛሕትኡ ግዜ እቲ ምልክታት ናይ ዲፕሬሽን ማለት እዩ ገሊኡ ድቃስ ይስእን ከይደቀሰ ሓድር ወይ ከዓ ገሊኡ ከዓ እቲ ድቃሱ ከዓ ሓሊፍዎስ ንጎም ትሳእስእን ማለት እዩ ንጎሲ ናብ ናብርኡ ክገብር ኣይክእልን ወይ ከዓ ቆልዑት እንድሕር ኣለወን ንቆልዑተን ናብ ትምህርቲ ከብፅሓ ኣይክእላን ማለት እዩ ፀቕጢ ገብረለን በቃ ይፅቀጣ ሓይሊ ስእኑ ፊዚካል ሓይሊ ዋላ ስእን ከምዚ ቅጭ መፀካ ከዓ ቅጭ መፀካ ሚዛን ገሊኡ ይጎድል ገሊኡ ይገጅብ መብዛሕትኡ ግዜ ይጎድል እዩ እቲ ጭንቀት ግዜ ክኸውን ከሎ ነብሲ ይወቅስ ሰብ ንስኻ ከዓ ብዘይ መርትዖ ደይብሉ ዓይነት ኣወቃቕሳ ትወቕሳ ወይ ከዓ ስጋዕ ሞት ሓሳብካ ንነብስኻ ትሓስበላ ማለት እዩ ኣነ እንተዚየ ኣለኹ ሓይሽ ምክንያቱ ነብስኻ እንዲኻ ትፀልኣ ደለኻ በቃ ኣነ እንተለገስኩሎም ሓይሽ ኣነ እንተለጊሰስ እቲ ከባቢየ ደሎ ወይ ከዓ እቲ ቤተሰበይ ፅቡቅ ክነብር እዩ እሱ ኣነ ሓንቲ ናይ ነብሱ ዝቐትል ሰብ ኣነ እንተኸድኩስ ዓለም ብድሕረይ ፅቡቅ ክትከውን እየ ዓይነት ዝብል ኣተሓሳስባ እዩ ኣነ እንተልገስኩ ሓይሽ ምክንያቱ ንኩሉ ሰብ በርደን ወይ ከዓ ሸኽሚ ኮይኑ ኣለኹ ከመየን ድብላ መብዛሕትአን ኣባና ኣብቲ እዚአን ሓበሻ ኣይኮናን ካልኦት ፃዓዱ ገሊአን ግን እንታይ ይብላኺ ኣነ እንተደየ ኣለኹ እዚ ገዛ ፅቡቅ ክኸውን እዩ ኣነ ሸኽሚ ኮይኑ እዮም ኣለኹ ንወለደይ ሸኽሚ ኮይኑ እዮም ኣለኹ ንመሓዝተይ ኣብዚ ምድሪ ኣነ እንተደየ ኣለኹ ይሓይሽ እተን ናይ ሞት ድፍትና ማለት እዩ ነብሰን ከቐትላ ኣንዛይቲ ዘለዎ ወይ ከዓ ጭንቀት ወይ ትፍርሒ ዘለዎ ሰብ ከዓኒ ቀልጢፉ ይደክም ፊዚካሊ ድኻም ይስምዖ ናይ ጅማውቲ ቃንዛ ይስምዖ ድቃስ ስእን ወይ ከዓኒ ሕማቅ ሕልምታት ይሓልም ካብ ዓቐን ዝሓለፈ ሻቅሎት ይሻቀል ወይ ከዓ እቲ ጭንቀት ከዓ ይጭነቕ ማለት ካብ ዓቐን ዝሓለፈ ወይ ከዓ ኣፀቢቑ ከዓ ብኩሉ በእምርኡ እውን ይደክም ማለት እዩ እቲ ናይ ፒቲኤስዲ ክንብል ከለና ወይ ከዓ እቲ ድሕሪ ዘሰንብድ ውጥረት ዘጋጥም ሕማም ከዓ እንታይ እዩ እዚ ኩሉ ደሎ ብቲ ላዕሊ ዝበልናዮ ከብሎ ክእል ግን መብዛሕትኡ ግዜ እዚ ብምንታይ ኢኻ ትፈልጦ እቲ ዝሓለፈ ፀገም እንዳተመላለሰ ይረኣየካ ትብህርር ኣብ ድቃስካ ትብህርር ካብ ድቃስካ ባህሪርካ ሃተፍትፍ እንዳበልካ ትስእ እቲ ነገር ይረኣየካ ወይ ከዓ እንታይ ትኸውን ካብ ሓቅነትካ ትሃድም ሕጂ እዚ ናይ ድሕሪ ክሳይ እዚ ፒቲኤስዲ ትበሃል ብጣዕሚ ከቢድ እዩ ነቲ ሕጂ ሰብ እንድሕር ተዓሚፃ ኮይና ነቲ ደዓመፃ ዋላ ጨና ከይተረፈ እዩ ዘዘክራ ጨና ክዳውንቲ ከምኡ ዝገበረ ንዑ ዝመስል ሰብ እንድሕር ኣሎ ወይ ንዑኡ ድመስል ድምፂ ከባቢ እቲ ከባቢ እንድሕር ሓንቲ ቆልዓ ነይራ ኣብቲ ከባቢ ኣብ ማእኸል ለንደን ነይሩ ዝኾነ ከባቢ ኣብኡ ዘጋጠማ ኣብቲ ቦታ ክትከይድ ኣይትኽእልን ብሙሉእ ትሪገር ይመፅእ እቲ ዘጋጠማ ነገር ማለት ሕጂ ከምኡ እዮም ድኾኑ እቶም ለይቲ ይብህርሩ ኣብ ቆልዑ እንተኮይኑ ከዓ
ولا سقع أبعرات شنو قال له استيخون مالتي مم. ስለዚህ ቀሊል ኣይኮነን ክትሪኦ ርኡይ ነገር እዩ ግን ቀስ እንዳበለ ድምዕብል እዩ ድሕሪ ኣብቲ ድሓር ክንብሎ ኢና እቲ ከመይ ዓይነት ጌርና ክንሕግዞም እንታይ ክንገብር ኣለና ክንሪኦ ኢና ግን ኣብቲ መጀመርያ ምርኣይ እቲ ምፍላጥ ሕጂ እቲ ኣዌርነስ እንታይ ይጠቕመካ ኣብቲ ብእዋኑ ሓገዝ ትረክብ ብእዋኑ እንተተሓጊዙ ሓገዝ ክዕረ ዝኽእል ነገር እዩ ምስ ኣብኣ ከለኹ ክሓተኪ ኣልመዛሓፍተይ ናይዛ PTSD ከምኣ ከዓ ምሽ ፖስትፓርተም ዲፕሬሽን እቲ ድሕሪ ሕርሲ ዝመፅእ ከኒ ትሪገር ኮይኑ ዲቲ ናይ ሕርሲ ዘሎ ከቢድ ግዜታት ድዩ ነቲ ዝሓለፈ ሂወት ትሪገር ኮይኑ ድዩ ዘምፅኦ ዘሎ ነቲ ወይ ናይ ዲፕሬሽን ድዩ ወይ ናይ ትራውማ ዓይነት ኣብኣ ከዓ ንእሽተይ እስከ ሓሳብ ሃብና ኣልመዛሓፍተይ ምናልባት ኣብ ድሕሪ ኣብ ናይ ሕርሲ እዋን እያ እሱ ባዕሉ ናይ እምሮ ፀገም እንዲ ኣብ ሕርሲ እዋን ዝመፅእ ንሓንሳእ ትሪገር ኮይኑ ክመፅእ ክእል ንሓንሳእ ከዓ ኣውት ኦፍ ደ ብሉ ደየለ ክመፅእ ክእል ገለ እዋን ኣዴታትን ከምኡ ፀገም ደጋጠመን ክኾና ክእላየን ገለ እዋን ንሰን እውን ገለ ፀገም ኣጋጢሞን ነይሩኹም መብዛሕትኡ ግዜ ግን እቲ ናይ ሕርሲ ባዕሉ እቲ ካብ ጥንሲ ትሒዙ ካብ ጥንሲ ዝመፅእ ኣብ ጥንሲ ከለካ ድሓር መሊስካ ምስ ሓረስካ ኣብቲ ሕርሲ ሽዑኡ እቲ ዘይርዳእታ ሰበይቲ እንታይ ድኸውን እተሓዋወሰና እቲ ሆርሞን ለውጥ ኣሎ እንዲ እሱ ድየ ድኸውን ደለኹ ወይስ እንታይ እዩ ድኸውን ደለኹ እዚ ሕጂ ንሓኪም ከድካ ክትምርመሮ ደለካ እሞ ከዓ ዳያግኖስ ክትግበሮ ደለካ ይሓርቃ በቃ ኣይሕጎሳን ቆልዓ ተወሊዱ ከሎስ ኣይሕጎሳን ምሽ ሕጉስ ኢኻ ትብል ቆልዓ ተወሊዱ ኣሎ እንዲቲ ቃንዛ ንሓልፎ ኩላህና ንፈልጦ ኢና እቲ ፊዚካል ቃንዛ ንሓልፎ ዋላ ኣእምሮ እውን ስትረስ ትኸውን ኢኻ ሕርሲ ቀሊል ኣይኮነን እቲ ፕሮሰስ ባዕሉ ብምሉእ እቲ ቃንዛ ድመፀካ ድሕሪ እቲ ቃንዛ ደሎ ድሕሪ እቲ ምስ ቆልዓ ምስ ተወልደ ኣብ ኩሉ ኣለዋ እንዲ ፀገም ግን ብዙሕ ግዜ ኣብቲ ሓገዝ እንድሕር ረኺባ ቀልጢፋ ክትብል ትሓዊ ትኽእል እያ ኣብቲ እዋን እቲ ግን ብፍላይ ብዙሕ ሓገዝ እንድሕር ደይብላ ኮይኑ ናብ ካልእ ናይ እምሮ ፀገም ክምዕብል ይኽእል እዩ ስለዚ ኣብቲ ሕርሲ እዋን ዝመፅእ ጥራሕ እዩ ድሕር ከይዳ እሞ ኣለልያቶ ናይ ብሓቂ ኣነ ጭነቕ ኣለኹ ፅቡቅ ኣለኹ ኔላ ንሓኪም እንድሕር ከይዳ እቲ ሓኪም ከዓ ወይ ናይ መደቀሲ ዲ ኣይድቅሳን እየን ገሊአን ብኸያት ጥራሕ ይድመፀን ቆልዐን ክሓቕፋ ኣይክእላን እየን ቆልዓ ይፈትዋ ሕጂ እዚ ናይ ኣታችመንት ነገር ሓደ መዓልቲ ክንዛረበሉ ኢና ዳበና ኢና እሱ ባዕሉ ርእሱ ዝከኣለ ኣርእስቲ እዚ ባዕሉ ዋላት ፖስኔታል ይኹን ኣደን ውላድን ኣታችመንት ዓብ ነገር እንታይ ደሎ ወይ እሳ ካብኡ ተምፀሎ ካብ ናታ ናብቲ ቆልዓ ክትሕልፎ እዚታት ነገር ክንዘራረበሉ ኢና ግን ኩሉ ሻዕ ኣብ ትሮማ ዝሓለፈ ሰብ ኣብ ተጠንቀቕ እዩ ዝነብር ኣብ ኩሉ ኩነታት ሂወቱ ብዙሕ ክሕጎስ ኣይክእልኒ ምክንያቱ ኦረዲ እቲ ነገር ኣጋጢሞ ስለ ዘሎ እሞ ከዓ ኣብዚ ሕራይ ብተረፒ ድዩ ብገለ መፅሓፍ እንዳንበበ ድዩ እንዳተማሃረ ድዩ ክትሓዊ ትኽእል ኢኻ እንድሕር ዘይትፈልጦ ኮንካ ግን እቲ እምሮኻ እንታይ እዩ ይፈርሕ በቃ ረኺብክኒ ዋላ ንዓይሲ ክንዲ ፅቡቅ ድሓስብ ርኤክሲ ሕጅኮ ከምዚ ሓሲባ እያ ሕጅኮ ከተጥቃዓኒ እያ ሰብኣይ መፅእ ክትከዓኒ ደሊ ኮይ ወይ ሰበይቲ ትመፅእ ኣይደሊ ከምኡ ዓይነት በቃ ኩሉ ዘጥቃዓካ እዩ ድመስለካ ስለዚ ኣብ ተጠንቀቕ ኢኻ ትነብር ሕጂ ባዕሉ ናይቲ እምሮ ጭንቀት መሊሱ እዩ ደጋድዶ እቲ ዝነበረካ ትሮማ ማለት እቲ PTSD ንብሎ ዘለና ካብኡ ዝመፀ እንዲ እቲ ናይ ሕርሲ ግን ባዕሉ ክንዛረበሉ ኢና ርእሱ ዝከኣለ ካበይ መፅእ እንታይ ይኸውን ገለ ከነብሎ ኢና ግን ሓደ ካብቲ መምፅኡ ግን ከም ዝበልከ እያ ትሮማ ድፀንሐ ክብለልካ ክእል እዩ ኣብቲ ግዜ ኣንዛይቲ ኣብቲ ናይ ፀገማት ከምኡ ምስኣተዉ ከዓ ሰባት ኣብ ብሕልፊ ኣብ ፋሚሊ ወይ ምስ ፋሚሊካ ትነብር ወይ ናትካ ፋሚሊ ሃለምካ ከዓኒ ሰበይትካ ደቅካ ከምኡ ኣብኡ እውን እቲ ማለት ከተለልዮስ ክትክእል ትኽእል ኢኻ ምስ ሰብ እንድሕር ምክንያቱ እቲ ሰብሲ እቲ መጀመርያ ትውሰዶ ማለት እዩ ናይ ከቢድ ናይ ኣእምሮ ዲፕሬሽን ከዓ ትኸልስ እቲ ዓሚቕ ዝኾነ ሓዘን ናይ ውሽጢ በቃ ዓሚቕ ዝኾነ ሓዘንሲ ክወፅእ ከምዘይከኣል ክልወጥ ከምዘይከኣል ኣብኡ ከም ዝነብር በቃ ከምኡ ጥራሕ ስለ ዝሓስብ መመሊሱ ናብ ካልእ ነገር ናብ ቃንዛ ናብ ተስፋ ምቑራፅ ሽዑ እቲ ናብ ገለ ዓይነት ሪኣክት ክገብሩ ከለዉ ሽዑ ምስቲ ኣብ ጎኖም ዘሎ ሰብ ወይ ምስ ኣቑሑት ወይ ምስ ገለ ይኸውን ማለት እዩ
yeah, እታ ገዛ ከዓ ብምልእታ ከዓ ዕግርግር ትፍጠር ማለት እዩ exactly, yeah, ያ ኣብኡ ከዓ ቁሩብ ከም ማለት ምስ ሰብ ክትነብር ከለካ ወላ ምስ ደቅካ ድዩ ወላ ምስ ማሓዙትካ ድዩ ወላ ብሓዳርካ ድዩ ኣብኡታት እውን ክተስተባህል እሞኒ yeah, እስኻ እውን ምልክት ምዃኑ ተዓዚብካስ ምስቲ ሰብ ዘይምትሕሓዝ ጥራሕ ናብ ሰላም exactly, ከተምፅኦ exactly, ክትሕግዞ እቲ yeah, መንገዲ ክተርእዮ ግን ይግባኣካ ናይ ግን ባዕልካ ኣልማዝ ሓፍተይ ብዙሕ ሰብ ከዓኒ እዚ ንብሎ ዘለና ነገር እንዳተረድኦ ከሎ ገለገለ ምልክት እንዳረኣየ ከሎ ሓገዝ ኣይደልይን ኣይዛረበሉን ሱቕ ከዓ ይብል ማለት እዩ ሱቕ mhm, ከምዛ በላ ሓንቲ mhm, ዘየለ ከማን ከምቲ ዝበልከ ኣብ ተጠንቀቕ ክኸውን እሞኒ ገለ ነገር ሰብ ከይረኽበሉ ጥራሕ ይሕልው ግን ኣብ ውሽጡ እዋ፣ መዓት ኣብ ኣእምሮ ብዙሕ ነገር እዩ ዝኸይድ ዘሎ ሕጂ እቲ mm, ከምኡ ዓይነት ኣተሓሳስባስ ካብ ምንታይ ዝመፀ ኮይኑ ይስማዓካ ሓደ ተጠቂዑ ዘሎ ሰብሲ ንኣብነት ኩሊቱ ዲሓሚሙ ልቡ ዲሓሚሙ ሽኮር ዲሓሚሙ ከይዱ ክሕከም በጃኻ ንዓኺድ በጃኻ ንዓኺድ ትብሎን ኢኻ ማለት እዩ ንሓደ ሰብ ዋይ ኣብዚኣ ተይድ ከምዚኣ ትስማዓላ ከይዳ ቼክኣፕ ገብር ኢሉ yeah, ይኸይድ yeah, ኣብዚኣ ናይ ኣእምሮ ጥዕና ክትመፅእ ኮላ ግን ወላ ዝኾነ ይኹን ነገር ልክዕ ከምዘየለ እንዳፈለጠት ሰብ ወሒጥዋ ሱቕ ክብል ይመርፅ ማለት እዩ yeah, yeah. ናብዚ ከምዚ ዘኺዶ ዘሎ ነገር ሲ እንታይ ክኸውን ይኽእል ኢልኪ ሓሳብ ትብና እንደገና ከዓ ንዕኡ ዝኸውን ከዓ ምክሪ ትህብና ኣልማዝ ሓፍተይ ኣነ እንታይ ይብል እቲ ናይቲ ሕብረተሰብ ስቲግማ ናይ እምሮ ሕማም ሕጂ ፅሉል ጥራሕ ኢና ንፈልጥ ዝዓበናሉ ይኮነን ዲፕሬሽን አንዛይቲ እዚ መንጎ ደሎ ነገራት ስትረስ ኢልኪ ኩሉ ሰብ ክህልዎ ከም ዝኽእል ኣብ ዝኾነ ዕድሜታት ከዓ ክጋጥመካ ከም ዝኽእል ድኾነ ሰብ ከዓ ክሕዝ ከም ዝኽእል ሃብታም ኩን ድኻ ኩን ምሁር ኩን ፃዕዳ ፀሊም ንወላ ሓደ ዘዳሉ ይኮን ናይ ከምቲ ኩሉ ሕማም ካንሰር ምሽ ንኩሉ ሰብ ይድሓም ከምኡ ከዓ ናይ እምሮ ሕማም ከዓ ከምኡ እዩ ሕጂ ንኩሉ ከጥቅዖ ከም ዝኽእል ደይምርዳእ ፕላስ ከዓኒ እቲ ባህሊ ሕጂ እንታይ ይፀቕጠካ ናይ እምሮ ፅሉል እንተኮይኑ በቃ ሓሚሙ እዩ ኣይሓውን እዩ ስቲግማ ሕምምቲ እንድያ ሕጂ እንታይ ኣለና መስልኪ ኣብ ባህልና እቲ ሕማቅ ነገር ዝኾነ ሰብ ሓሚሙ ነይሩ ሓዊዩ ኣካይድኡ ለዊጡ ሂወቱ ለዊጡ ፅቡቅ ናብራ ክመርሕ እንዳጀመረ ከምቲ ናይ ቀደም ጌርካ ትሪኦ ሕጂ ሰብ ክቀርቦ ሕጂ ፍርሒ ኣለዎ እቲ ሰብ ካብ ሰብ ከይንፀል ስቲግማ ናይ እምሮ ሕማም ፅሉል እዩ ድሕሰብ ንሕና ብቆልዑትና እውን ፅሉል ጥራሕ ኢና ንፈልጥ ነእምርኡ ዝሓመመ ኣብ እንዳ ፅሉላት ምስ ኣተወ ከዓ ድወፅእ ኣይረኣናን ሰብ እንድሕር ርኢኽስ ዋላ ቆልዑትና ኮለና እንድሕር ዘክርክዮስ ኩሉ ድሓመመስ ብሕሙም ኢኻ ትፈልጦ ምስ ዓበኻ ዋላ ስጋዕ መወዳእታ ሕጂ እዚ ኣለዎ ፍርሒ ኣለዎ ምክንያቱ ከመይ ገይር ክትዛረብ እቲ ዓንቲ ወይ ኦረዲ ዝበልናዮ ደይምፍላጥ ሓደ ምልክታትካ ደይምፍላጥ ነብስኻ ኩነታትካ ደይምፍላጥ ሕክምና ተሓኪሙ ከዓ ክሓዊ ከም ዝኽእል ብመድሃኒት ድዩ ተረፒ ድዩ ክሓዊ ከም ዝኽእል ኣነ ባዕለይሲ ክንደይ ሰባት ርአ ፀቢቑ ከቢድ ዝኾነ ናይ እምሮ ሕማም ሓሚሞም ዝሓወ እዩ ብመድሃኒትን ብተረፒ ገይሮምን ክልቲኡ ጎኒ ብጎኒ ድኸይድ ሕጂ ናይ ተረፒ ብዙሕ ፍልጠት ከዓ ይብልናን ሰብሲ ተረፒ ገይሩስ ኣብ ሓዳሩ ክዕረ ከም ዝኽእል ኣእምርኡ ክዕረ ከም ዝኽእል ሪሌሽንሽፕ ምስ ሰብ ዘለዎ ክዕረ ከም ዝኽእል ነገራሲ ክልወጥ ከም ዝኽእል ብከምኡ ኣይንፈልጥን ኢና ሓደ ካብ ዘሸግረና ኣብዚ ዓዲ ሕጂ ዝረኣኽዎ ኣእምሮይ ሓሚመ እንድሕር ኢለዮምሲ ቆልዑተይ ክወስዱለይ እንዲኦም ከምዚ ኮይነ እንድሕር ኢለዮምሲ ደቀይ ፅባሕ ንጎ ተሰኣንኩኸ ሕጂ እቲ ንዓአን ድሳቀዮ ዘለዋ ተሳቅየን እንድሕር ድገደደ ኮይነን እዮም ቶም ቆልዑ ድውሰዱ ገና ከሎ ብሓድሹ እንድሕር ብፍላይ ከዓ ዋላ ከማን ሓኪም ምኻድ ኮነ ሓንሳ የድልየካኒ እቲ ከባቢኻ ደሎ እንድሕር ፈሊጡ ንስኻ እንድሕር ፈሊጥካ ትጥንቀቕ ነቲ ነብስኻ እቲ ዘድሊ ነገር ብምግብኻ ድዩ ብድቃስካ ድዩ ብኤክሰርሳይስ ብምግባርካ ድዩ ዘየድልየካ ነገር ምሻሉ ነቲ ንዓኻ ዘኸብደካን ዘሻቕለካን ንዕኡ ምርሓቕ ድዩ ብዙሕ ነገር ኣብ ገዛኻ ክትገብሮ ትኽእል ነገራት ኣሎ እቲ ክፅሊ ዝኽእል ብፀሎቱ ድዩ ክዛረቦ ድኽእል ሰብ ዘለዎ ተኣምኖ ሰብ ምርካብ ምዝራብ እዚ ከዓ ዓብ ነገር እዩ ተኣምኖ ሰብ ረኺብካ ንድኾነ ይትዛረብ ተኣምኖ ሰብ ረኺብካ እንታይ ክትገብር ከመይ ክተገበርኩ ሓይሽ ከምዚ ኸውን ኣለኹ ከምዚ ይስማዓኒ ኣሎ ብፍላይ ኣብቲ ጥቓኻ ደሎ ከምኡ እንተገበርካ እየ ሓይሽ እቲ ደይብለና ዘሎ ምክንያት ግን ከምታ ድበልከያ እዚታት እዩ ምክንያቱስ መርገም ከዓ ንበሃል ናይ እምሮ ሕማም እንድሕር ኣለዎ ካልእ እኮ ኩሉ ሕማማት ኣለዎ ኩሉ ሰብ ሽኮር ኣለዎ ደም ብዝሕ ኣለዎ ካንሰር ኩሉ መርገም ትበሃል
اجي مرقم ኣለዎ ከይትበሃል ወይ ከዓ ከምዚ ከይትበሃል በቃ ከይትበሃል እዩ ኩሉ ግን ግን ከቋርፀካ ዝሓፍተይ እታ ከይበሃል ዝብል ዘሎ ግን ስለ ዝበሃል ስለ ዝሰምዕ ብዛዕባኡ ዘይኮነ ብዛዕተለይ ብዛዕባ ካልእ ብካልእ ሰብ ስለ ዝሰምዐ እወ ስለ ዝበሃል ዘሎ ያ ተፅዕኖ ይገብረሉ ኣሎ ንዑ ያ ከኣኖም ከምኣቶም ከምቶም ካልኦት ግዳይ ኤግዛክትሊ ክኸውን ኢሉ ስለ ዝሓስብ ያ ክዛረባ ኣይደልን ይስቕ ኢሉን እንተሞተ እውን ይሕሾም ማለት እዩ ያ ሕጂ ሞር ኣብዚኣ ከማን ክምላእ ኣላ ዝደሊ መፅሓፍተይ ኩላህና ማለት እዩ ከም ሕብረተሰብ ከምቶም ኣመንቲ ክርስትና ኣመንቲ ምስልምና ዝተፈላለየ ዓይነት እምነት ዘለዎ ንፈልጦን ዘይንፈልጦን ማለት እዩ ከም ሰብ ግን ከምዚ ዓይነት ነገር ክንርኢ ከለናስ ካብ ኣእዳውና ካብ ምልዓል ኣፍና ካብ ምኽፋት ኣብቶም ሰባት ፅግዕ ኢልና ምስኣቶም እንተቐረብናዮም ይሓይሽ ማለት እዩ ከምዚ ኤግዛክትሊ ከም ምሻሎ ሓደ ሓደ ግዜስ ከምዚ ኣቴንዳንስ ቸክ ትገብር እሞ ኦኬይ ፀዊዐ ዘይኮነሲ ቀፃሊ ምስኡስ ምስዓብ ሓይሊ ከድልየካ እዩ ብርግፅ ብሕልፊ ኣብ እምነት ዘለካ ሰብ እንድሕር ኮንካ ንዕኡ ዝኸውን ዕጥቂ ተዓጢቕካ ከይድካ ምሉእ ሰላም ሃሊካ ዓሪፍካ ከይድካ እውን ክትኣልዮ ከም ዝግባኣካ ነፃነት ያ ክስምዖ ዝገብሮ ድሓን ያ ዲኻ ደኣ ከምዚ ድሓን ዲኻ ፅቡቅ ዘለካ ጥዕናኻ ከመይ ትኸውን ኢልካስ ሞር ንዕኡ ካብ ነደድሕርቶም ጥዑያት ከይድካ ከመይ ኣለኹም ድሓን ደለኹም ካብ ንበሃሃል ንውዕልሲ ኣብ ከምዚ ዘሎ ሃጓፋት እንዳረኣና ከይድና ማለት እዩ እንተንገብር እሞ ነቲ ሰብ ኣብ ቁርብሲ ነፃነት ክንህቦ እንተንኽእል ፅቡቅ ነይሩ ማለት እዩ ክንሰምዖ ኤግዛክትሊ ያ እንታይ እዩ ያ ናተይ ተራ ክንብሎ ክንክእል በየን ክሕግዘካ ይኽእል ክንብሎ ወይ ኣብዚ ሎ ሓገዝ ኢልና ክንመርሖ ክንክእል ኖርማል ምዃኑ ከዓ እወ ፀሊኢካ ኢዝ ኣሎ ኦኬ መስለኒ እወ የጋጥም ያ እዚኣቶም ሕጂሲ ቀሊል ይመስለና ዓንተ ወይ እንታይ ኢልክሲ መጀመርያስ ንሕና ክንህቦም ንኽእል ኣብ ገዛና ኮይንና ክንረኽቦም ንኽእል ቅድሚ ናብ ቴራፒ ምኻዱን ሓደ ፕሮሰስ ከድልየና እዩ ናብኡ ንክኸይድ መንገዲ ክንከፍተሉ ምክንያቱ ኤግዛክትሊ ገሊኡ ሰብ እንታይ ብል ማለት እዩ ብዙሕ ከምቲ ክስታይና እንዲና እንታይ ዝዓብስ ቴራፒስት ባዕሉ ቴራፒ ይግበር ንሱስ መንጥዑ ኢልዎ ከምዝመስል ኣነ ናብኡ ከይደ ቴራፒ ክገብር ንብል እቶም ከምኡ ዝብልናካ በጃኻ ኢለካ ንሶም ዳ እንታይ ክሕጉዙካ ደይከዛርቡካ እዮም ኮፍ ኢሎም ከምኡ ዳኣ ዘይተዛረብ ስኢልካ ዘዳኽም ነቲ ቴራፒ ንከይትገብር ሞኒ ርእስካ ከይትረክብ ኣብኡ ወይ ምስቲ ዘለካ ጉዳይ ኣብ ሂወትካሲ ፈላሊካ ምስ ማንነትካ ርኢኻ ሚዛናዊ ዝኾነ ካብኡ ከምኡ ክገብር ከለኹስ ከምዚ ጌርካ ክወፅእ ይኽእል ኢልካ ናትካ እንታይ ዝበሃል መንገዲ ረኺብካ ከይትመላለስ ምእንቲ ከምኡ ዝዓግድካ ኣሎ ማለት እዩ ሕጂ በዚኣ ንዛረባ ዘለና ከማን ብዙሕ ሰብ ክጥቀመላስ ክኽእል ተስፋ ይገብር ዝተፀለለ ዝዓበደ ኣይኮነን ከምኡ ዝገብር እቲ ቅድሚ ሕጂ ሰሚዕናዮም ዝመፃና ካብ ዓድና ሽም ሓንሳእ ኣንቶኒዮ ሓንሳእ ጉዓይ ባርጅማ ሓንሳእ ገለ መዓት ነገር እዩ ነይሩ ማለት እዩ ነቶም ሰብሲ ንሕና ኢና ንወሲኽናሎም ንኸውን እዩ ዝብልቲ ኣብ ልዕሊቲ ዘለዎም መሊስካ ክትዛረቦን ክተብልን ክተሃድም ክተጓዮም ገለ ከለካስ ሞሪ ማለት እዩ እቲ ሰብሲ ኣግሬሲቭ እንዳኾነ ንዓኻ ከመይ ከምሓስቦ ዓይነት ይኸይድ ማለት እዩ ዋላ ሰላመኛ እንተነይሩ ሰብ ማለት እዩ ሕጂ ሞር ካብቲ ከምኡ ዓይነት ናይቲ ንቕሓት ዘይነበረሉ ዘመን ነቢርና እንዲና ንዕኡ ግን ስቲል ተሓንጊጥናዮ ኣለና ኣብዚ ሕብረተሰብ ዝክንመላለስ ከለና ማለት እዩ ኣብ ኤሮጳ መፂና ዘመናት ኣቁፂርና ከማን ክንገድፎ ይከኣልና ኣውቶማቲካሊ ከምታ ዝበለ ስቲግማታይዝ ንገብሮ ማለት እዩ ነቲ ናይ ኣእምሮ ገለ ዘለዎ ኩሉ ግዜ ብተጠንቀቕ ንሪኦ ንሱ ንርእሱ ብተጠንቀቕ ይሪኢ ኣሎ ንስኻ ብተጠንቀቕ ትሪኦ እዚ ሰብ ኣበይ ዳ ኢኻ ዓልብ መወዳእታ እወ ሕጂ ንሕናስ ሓደ ከምዚ ቢንቶ ኮይና ደኣ ነቲ ንኽእሎ ንገብር ሰላሙ ክምለስ ንሕግዝ እታ መንገዲ ከዓ ንርእዮ ወላ ክነፋንዎ ክነሰንዮ እንተለና ድዩ ወይ ዝሓሸ ኢንፎርሜሽን ድሕር ኣለና ድዩ ክስቶ ዝሓሸ ቴራፒስት እዩ እስከ ናብኡ ኺድ ከምዚ ጌርካ ካብ ከምዚ ኢኻ ከምዚ ፅሒፍካ ናብኡ ትበፅሕ ኢልናስ እቲ መንገድታት ክነቕልለሎም እሞኒ ገይሮም ከዓ ክሓዊ ከለውስ ከምኡ ክንፅበይ ገይሮም ብኡ ገይሮም ኣብ ሳይኪያትሪ ኣትዮም ኣብኡ ክድቅሱ ዘይኮነስ ክሓዊ ከም ዝኽእሉ ፕላስ ከዓ ኣብቲ ዘለናዮ ማለት እዩ ንወላ ሓደ ወኪል ኣይኮንኩን ዝዛረብ ዘለኹ ማለት እዩ እምነት ከም ዘለና ሰብ ግን ኣብ ልዕሊኡ ከዓ ንኣምላኽ ስለቶም ኣብ ከምኡ ዓይነት መንገዲ ሂወት ናይ ኣእምሮ ዘይምርግጋእ ዘለዉ ሰባት ከዓ ቀፂልና ክንፅሊ ከለና ከዓኒ ሂሊንግ ክመፅእ ከም ዝኽእል ከዓኒ ነቲ ኤነርጂ ነቲ ናታቶም ሓይሊ ብድሌት ብተስፋ ባዕሎም ብተበግሶ ከይዶም ከዓ ክሕከሙ ከም ዝኽእሉ ከዓኒ ገለ ኣትሞስፌር ክኽፈተሎም ይኽእል እዩ ኣምላኽ ክራኸቦም ይኽእል እዩ ናብቲ ሓገዝ ዝረኽብሉ ቦታ ክኸዱ ከዓ ይኽእሉ እዮም ማለት ፈቃደኛ ኮይኖም ሰብ ክብገሱ ይኽእሉ እዮም እዚ እዚኣ ከም ሎበዋን ኮላ እየ ዝዛረባ ዘለኹ ነኖ ብጣዕሚ ፅቡቅ ብጣዕሚ ጉዓይ ገለ ምስ በልክን እንታይ ኮይና ኢና ገርመኒሲ ኩሉ ሰብ እምኒ ስንዱ ክሳይ ስለ ደይነበረና እምኒ እኮ ኢኻ ትስንድወሎም መሊስካ ተግድዶ ከም ዝበልክዮ መፂልካስ እምኒ ኢኻ ትስንዱ ቆልዑት ከለኻ ማለት እዩ ሕጅስ ዋላ እቲ ርድኢት ዘይምህላው እንዲ ኩሉ ኮሱ እዩ ደስዕቦ ደሎ
مرقمي تبلو قالت بلوتي نايت اللالي خمزي حاويل كاتحاسبو أبز عاد مسمت أنا ها مجمري ها أنت يبلو نيرمكا حميمة خيت بلوم مرفي أموغي أما أخف دبلو خا عينت يا زي يا أخا كاوي عمتي عندي كسايا تقرمني أبتعمي تقرمني حجي فلفتي صراحة بتغسطاي مسبلكس ما أسي مرفق ولا بترقصي كوي ما أسي مرفق وكا مني نماني يوم وانت ام دوغ ምክንያቱ እቲ ምስ በልና እዮም ከማ ኢሎምና በቃ ሽዑ ክንዲ ከለኾንካ ኮፍ ኢኻ ትብል በቃ ደንዚዝካ ዓይነት ዘረባ ከምኡ ድበሃል ነገር የለን ኣራይ መርፍእ ምውጋዕ ክህሉ ክእል እንዲ እዚ ግን ኤክስትሪም ኣምኒዮ ብሻ ኣሎ ናቱ ድኾነ ክስታይ ኣለዎ ኣብቲ ናይ መድሃኒታት ክንዛረብ ከለና ክነምፅኦ ንኽእል ኢና ግን ከምኡ ይኮነን ምፅእ ኢልካ መርፍእ ኣይትውጋእኒ ኢኻ ምፅእ ኢልካ መድሃኒት እውን ኣይትዋሃብን ኢኻ ገሊኡ ከሎ መድሃኒት ኣብ ከሎ ጭንቀት ዘሎ ሕጅሲ ኩሉ ይኮንክን መድሃኒት ትብዮ ብተረፒ ድሓዊ መሊ ተረፒሲ ሓደ ዓይነት ኣይኮነን ደሎ ንኩሉ በብቲ ዓይነት ናይ ኣእምሮ ጥዕና ፀገም ንኩሉ ዝኸውን ነናቱ ኣለዎ ተረፒ ሕጂ ኣየናይ ተረፒ ግን ምሰየናይ ክትፈልጦ ኣለካ ኣየናይ እንተሓሚመ እንታይ ዓይነት ተረፒ ይወስድ ኣየናይ ዓይነት ናይ ኣእምሮ ሕጂ እቲ ትኽክል ዝኾነ እንድሕር ረኺብካዮ ትኽክል ጥዑይ ፈውሲ ክትረክብ ትኽእል ኢኻ ከም ዝኾነ ሕጂ ካንሰር ሕሰብ እየ ዶ ስቴጅ ዋን ኮላ ስቴጅ ፎር ኮሎም በበይኒ ስቴጅ ዋን ኮላ ገና ኣብቲ መጀመርያ ኮላ ንምንታይ ቀልጢፉ ሓውሰብ ከምኡ ማለት ኢኻ ናይ ኣእምሮ ከዓ ኣብቲ መጀመርያ ከሎ እቲ ምልክታቱ እንዳረኣኻ ተስታይ ከሎ እንድሕር እቲ ሓገዝ ረኺብካ ክሓውድ ዝኽእል ነገር እዩ እንድሕር ሱቕ ኢልካ ግን እንዳዓበጥካዮ ካንሰር ኣለካ እንዳተባህለ ዓቢጥዎ ድሕር ከይዱ ግን ኣብቲ መወዳእታ ግድነት ናብ ካልእ ነገር ከስዕብ ክእል እዩ ፀቢቑ ሲሪየስ ዝኾነ ወይ ከዓ ናብ ሞት እውን ከድህበልካ ክእል እዩ ስለዚ ከምኡ ከዓ ደሰይም ከዓ ናይ ሞት ሕጂ ናይ ኣእምሮ ጥዕናት ናብ ነብስኻ መቕታሊ እትወካ ማለት እዩ እዚ ተሓሳስባናሲ ከመይ ይልወጥ ኣሎ እዚኣ ክንርዳእ ኣለና ከመይ ኢና ንልወጥ ዘለና እቲ ኔጋቲቭ እንዲ ሓሳብካ ድኸውን ብምሉእ እቲ ሓሳብ እቲ ናይ ጭንቀትን ናይ ፀቕጥን ኩሉ ሻዕ እቲ ሓሳብ ናይቲ ሰብ ኔጋቲቭ ድኸውን ደይሓሰብክዮ ደይደለኽዮ ኔጋቲቭ ይፍቲ እምሮ ክድመፀኪ ሕጂ ደይኮነ ዓለም ከም ምሻሎ ኣረኣያ ናይ ዓለም ዘለኪ ኣረኣያ ናይ ሰብ ዘለኪ ኣረኣያ እቲ ኩነታት ክስ በቃ ደይከውን ነገር ይጠዊ ናብ ኔጋቲቭ ነገር ጥራሕ ዘድህበልኪ ማለት እቲ ናትክደሉ ሓሳብ ስለዚ ሲ ኣእምሮናሲ እንታይ ከመይ ሓስብ ኣሎ ክንሪኦ ኣለና ኩሉ ሻዕ ቸክ ምግባር የድልየና እዩ መዓልታዊ ኩሉ ሻዕ ምክንያቱ ከምዚ ደሮና ምንጋፍ ዓይነት እንታይ ዓይነት ደሮና ኣሽሓት እንዲብቲ እምሮና ድመፅእ ሓሳብ ኣብ ሓንቲ ሰከንዲ ክንደይ ኣሽሓት እዩ ድመፅእ ሕጂ ነቲ ሓሳብ እንትሲ ግን ክሓልፍ ክእል እዩ ብእምሮኻ በቲ ርእስኻ ከምቲ በዓል ርጋቢት ደን ጭሩ ደን እንዳሓልፋ ብርእስኻ ኣብቲ ርእስኻ ኮይነን ናተን ኣጉዶ ክሰርሓ ግን ናትካ ሓላፍነት ሕጂ ኮነ ሓሳብካ ማዓት ኔጋቲቭ ማዓት ገለ ኣብቲ ርእስኻ ሲ ምምሕዳር ክህልወካ ኣለዎ ኣይናይ ሓሳብ ኢኻ ዝተናጊድካ ተሰላስሎ ኣይናይ ሓሳብ ኢኻ ኸ ትሰዶ ሕጅስ ኮፍ ኢለን ክሰርሓ እንድሕር ፈቂድካ ኣለንስ ከምኡ ማለት እቲ ሓሳብካ ኔጋቲቭ ነገር ኮፍ ኢሉ ብቲ ርእስኻ ኣጉዶ ሰሪሑ ገዝኡ ክገብር ከሎ እዚ ፀገም እዩ እንድሕር እቲ እንዳፈላለኻ ግን ትደየድልል ጊስካ ጥዑይ ዝኾነ ነገር ንዓኻ ዝጠቅም ተሰላስል እንድሕር ኮንክ ግን እቲ ናይ ኣእምሮኻ ጥዕና እውን ክእለት ኣለዎ ማለት እዩ ነተቐብል ኣብቲ ፀገም ኣእምሮ ዝበፅሕ ሰብ ግን ነዚ ክእለት የብሉ ክነፍዮ እቲ መንፊት ናይ ርእሲ ምጥዓይ ድበሃልሲ ክእለት የብሉ ሕጂ እቲ ትገብሮ እቲ ውሽጥኻ ደሎ ኔጋቲቭ ሽዕነትን ሕማቅ ነገር እዩ ዘለዓዕለካ ስለዚ እቲ ስምዒትክ ምስ ተለወጠ እቲ እምሮኹ ምሽ መዓት ኔጋቲቭ ሓስብ እቲ እምሮ ኔጋቲቭ ምስ ሓሰበ ኣረኣያ ናይ ዓለም ኣረኣያ ናይ ሰብ ኩሉ ሰብ ክፉእ ኩሉ ሰብ ደይጥዑ እንዳሓሰብኪ ኣብቲ ስምዒትክ ከዓ ኔጋቲቭ ስምዒት ይድሕድረልኪ እቲ ኔጋቲቭ ስምዒት እንታይ ይኸውን ሽዑ ኣብቲ ውፅኢት ናብራኸ የርኢ እቲ ውፅኢት ናብራ ደይ ምግባር ደይ ምኻድ ደይ ምሕላፍ ደይ እቲ ምሻሎን ዘይምምጥጣር ስኢልካ በቃ ክስታይ ትኸውን ማለት እዩ ተስፋ ቆረፅ በቃ ተስፋ ቆረፅ ኣነ ዳ ኣይኮነለይኒ ኣነ ዳ ኣድፈቶም ኮ ይሓልፍኒ ኣነ ዳ ከምዚ
اجي ولا مثالي فتنا دحرالو قلعخا ولا نسخا بعلخا وناي مكينة فتنا يكون قال ابتر اسي انتي دمتاني انا كو فتنا يكون الليني نفعتي كونكون قدمي وانت مرس نفعتي كونكو حسب نفعتي كونكون فتنا غيرون حليفي يفلطني اهدى سلاسل دلخو حجي نزل سلازل سلاسل صنحخو كدالون ግዜ ሃብኳኒ ነፍሰይ ኣብቲ ፈተና ክበፅሐ ወይ ፈሪሐ ካብቲ ፈተና ክተርፈ ኣይከይድን እየ ወይ ከዓኒ እቲ ኣንዛይቲ እየ ድብለክ ወይ ከዓ ገይረ ከዓ ፅቡቅ ነጥቢ ከምፅእ ኣይክእልኒ ምስ ተረብኩ ሽዑ በቃ ኣነ ዳ ውድቕቲ እንደ ሕጂ ውድቕቲ ኮንካ ይኮንካን ሕጂ እቲ ፖዚቲቭ ማይንድ ሰት ዘለዎ ሕጂ ድፍለ ካብኡ እንታይ እዩ ወይ ከዓ ጥዑይ ኣእምሮ ዘለዎ ለሓንቲ ተሪፈ ኣለኹ ሎሚ ፅባሕ ከዓ ኣፀናንዓይ ዕሬኽ ወይ ከዓ ግዜ ሂበዮ እሞር ክሓልፍ ይኽእል እየ ይብል እቲ ኣእምሮ ጥዕና ደይብሉ ግን ኦሮማይ በቃ ክፍትን እውን ኣይክእልን እዩ ሕጂ ኣብ ቆልዑት ከምዚ ክርአ ከሎ ከነስተውዕለሉ ኣለና በቃ ክብል ከሎ እዚ ሕጂ ናበይ ገፁ ይኸይድ ኣሎ ናይ ውዱቕ ዓይነት ሜንታሊቲ ዲ ሒዙ ዘሎ ናይ ጭንቀት ናይ ኣንዛይቲ ዲ ወይስ ከመይ ኢኻ ጌርካ ከነዚ ከተመሓድሮ ኩሉ ሰብ ወድቕ ኩሉ ሰብ ተርፍ ግና ጸናንዓኻ ዕሪ ግዜ ሃብካዮም ከይትኸውን እስከ ለውጦ ስትራቴጂ ናትካ ሓለፈ ግዜ ከምዚ ከምዚ ታዊኽካ ነርካ ወይ ከምዚ ግዜ ይበልካ ነርካ ብከምዚ ዓይነት መንገዲ ፅኒዕካ ነርካ እስከ ሕጂ ከምዚ ከምዚ ረኣዮ ኢልካ ኣፀናንዑ ቀይሩ ንኽብል ንኽሓልፍ ወይ ከዓ ነቲ ክገብሮ ደሊ ኣብ ዓበይቲ ግን ብጣዕሚ ከቢድ እዩ ምክንያቱ ኦልሬዲ ውዱቕ እየ ኣነ እኮ ሓሊፈ ይፈልጥኒ ኢሉ በቃ ኮፍ ክብል ይኽእል እዩ ሕጂ ኣይፍትና እንድሕሪኡ ክንዲ ድገብራ ሕጂ ብከምዚ የቋርፆ ማለት እዩ ናብ ካልእ ሓሊፉስ ካልእ ክገብር ኣይክእልኒ ክላ ኢሉ ገዲፍዋ ይኸይድ ስጋዕ 200 ኢንተርቪው ዝገበሩ ፈልጥ እየ ኣመይ ድበለ ስራሕ ድኣተው ሕጂ ምሁር ከሎ ኩሉ ነገር እንዳሃለዎ 200 ኣፕሊኬሽን ገይሩ ሕጂ እዚ ዓይነት ሜንታሊቲ ኣሎ ጥዕና እዩ ዋላ ንምንታይ 10 ግዜ ደይ ትወድቕ ኦኬ እዚ እውን ኣብቲ ኣእምሮኻ ብሰላም ብድሓን ተረጋጊኡ ከሎን ክትለማመዶ ኤግዛክትሊ በኣካ ነገር እውን እዩ ያ ያ ካብቲ ኣልስ ፅቡቅ እቲ ናትካ ኣረኣእያስ ኣብ ሂወት ዘለካሲ ትስፉ ኮይንካ ያ ክትነብር ከለካ እውን ካብ ከምዚ ዓይነት ሓሳብ ኔጋቲቭ ዘይጠቅም ሓሳብ ውዱቕ ዝኾነ ሓሳብ ብዛዕባ ኩነታት ይኹን ብዛዕባ ገዛእ ርእስኻሲ ያ ከተምልጥ ትኽእል ኢኻ ነቶም ምሳኻ ዘለዎም ከምኡ ማለት እዩ ያ ያ ትኽክል ያ እተን ካብተን ዝበልናየን ሓንቲ ቀዳመይትን መጀመርያ ረድኤትን ናይ ስነ ኣእምሮ ቁሩብ ሓሳባት ብዛዕባአን ከዓ ወሲኽ ክስካሃብና ኣልምዛ ሓፍተይ ኣብ ገዛ ክትሕገዞ ትኽእል ባዕልኻ ክትብሎ ዶ ኣልዮ ወይ ሰብ ኣብ ጥቃኻ ኮይኑ ያ ኤግዛክትሊ ያ ሹር ሓንቲ ካብተን ቁርብትለይ ክዝርዝር ግን ቅድሚ ናብታ ሓገዝ ምእኻድና ነቲ ሰምዓይ ክበርሃሉ መታን ሓደ ካብቲ ዘይጠቅም ኣተሓሳስባ ናይ ኣእምሮ ጥዕና ደይብሉስ እንታይ እዩ ሓደ ጀነራላይዝ ምግባር ብዘይ መርትዖ ምሕሳብ ንኩሉ በቃ ወይ ከዓ ኖ ፐርሰናላይዝ ምግባር ፐርሰናላይዝ ሕጂ እንታይ እዩ ዝኾነ ነገር ካልእ ሰብ ክስታቢሉስ ንዓኻ ትወስዶ ኣንጻርካ ስለ ዝኾነ እኮ እዩ ንዓይ እኮ እዩ ከም ዝገብረኒ ዘሎ ውላድካ ገለ ገይሩስ ንዓይ እኮ እዩ በቃ ክእዘዘኒ ስለ ዘይደለየ ናቱ ፀገም እኮ ኣለዎ ናቱ ድኾነ ኣለዎ ግን ንዓኻ ስለ ዝገበሮ ኣይኮነን ሕጂ ፐርሰናላይዝ ክገብሮ ከለካ ብዘይ መርትዖ ትሓስብ መርትዖ ይብሉን ወይ ገለ ሰብ ገለ ክገብር ከሎት ኩሉ ናባኻ ትወስዶ ፐርሰናል ትወስዶ እቲ ካልኣይ ማግኒፋይ ተዕብዮ ነገራት ዓብዪ ትገብሮ ማለት ሲ ከም ለትሰይ ሕጂ ነገቲቭ ነገር የጋጥመካ ኣብ ሂወትካ ወይ ከቢድ ነገር የጋጥመካ ነቲ ካልእኻ ፅቡቅ ካለካ ብዙሕ ነገር ሕጂ ነቲ ፅቡቅ ኩሉ ዓቢጥካ ኣንኢስካስ ነቲ ከቢድ ኔጋቲቭ ዝኾነ ተዕብዮ ማለት በቃ ብመርኣይ ምሻሎ ማግኒፋይ ትገብር ጌርካ ነቲ ኩሉ ሻዕ ነቲ ክፉእ ዘግፍሕ ገለ ሕጂ ምሽዕር ክነትህልዎ እቲ ሰብ 99 ካብ 100 ፅቡቅ እዩ ትገብረሉ እቲ ካብ 100 ግን ገለ ነገር ትህልዎ ኔጋቲቭ በቃ ንዓኣስ ከም 99 ካብ 100 ገብራ ነታ 99 ደላ የንእሻማት ኩሉ ሻዕሲ ነቲ ፅቡቅ ነገር እንዳንኣሸ ነቲ ዋላ ብሂወቱን ነቲ ፅቡቅ ነገር ተገብረሉ ነቲ ፅቡቅ ነገር ከመስግነሉ ዝኽእል
እንዳሃለዎ ከሎ ነታ ንእሽተይ ደይኮነ ደላ ገይሩ ብኣዕመቆ ዘሚት በቃ ቦታ ረክብ ናይቲ እምሮ ጥዕና ደይምህላእ ማለት እዩ ካልእ ጀነራላይዝ ምግባር ወይ ከዓ ኦቨር ጀነራላይዜሽን እዚ ሕጂ ዝኾነ ፍጻሜታት ኣብ ሂወትካ ወይ ከዓ ነቲ ዝኾነ ነገር ኣጋጢሙካሲ ብሓፈሻ መደምደምታ ምግባር በቃ መደምደምታ ትገብረሉ ብሓንሳእ ወይ ከዓ ንሰባት ኣብ ድኾነ ክትጥቀኖም እንተኾንካ ኩሎም ሰብኡት እኮ ከምዚኦም ወይ ኩለን ኣንስቲ እኮ ከምዚአን ሕጂ ከምዚ እንተኢልካ ጥዑይ ሰብ ክትረክብ ኣይትኽእልን ኢኻ ማለት እዩ ምክንያቱ ብትርእስኻ ጥዒቲ ሰብ የላን ኢልካ ኢኻ ከምኡ ከዓ እታ ጓል ከዓ ጥዑይ ሰብኣይ የለን ኢላ ሓሲባ ሕጂ ንኩሉስ ብሓደ ወይ ከዓ ኩሎም ኤርትራውያን እኮ ከምዚኦም ኩሎም ኢትዮጵያውያን እኮ ብዓዲ ብምሉእ ብሓንሳእ በቃ መዓት ክንደይ ሰብ ለባም ክንደይ ገለ ንሓደ ነቲ ደለካ ሰብ ነቲ ሸዓደ ጋጥመትካ ክንደይ ምዝራብ ማለት እዩ እቲ ሓደ ከዓ ናይ እምሮ ሰብ ምንባብ ኣእምሮ ሰብ ምንባብ ክብል ሕጂ ብገርህ ክስኽ ምሽ ሕልፍ ትብሊ ወይ ከዓ ምስ ገለ ሰብ ክትዛረብ ፀንሒ ወይ ናብ ካልእ እንዳርሓቅ ርእያ ከቢል ክንስ ትስሕቅ ብካልእ ትኽን ይኹን ትስሕቃ ደለኽን ኣሃ ሕጂ እኮ ንዓይ እኳ ንስሓቃ ደለዋ ወይ ከዓ ሕጂ እኮ ተሓስብየ ደለኹ ፈሊጠክ ኣለኹ ስቕ ኢልክ ደለኹ እኮ ጣምታኺ ርኤክ ኣለኹ ወይ ጣምታኻ እኮ ርኤካ ኣለኹ እንታይ ትብል ከም ዘለኻ ብውሽጥኻ ብዛዕባ እንታይ ተሓስብ ሕጂ ኔጋቲቭ በቃ ኩልሻዕ ኔጋቲቭ ነገርሲ ኣብቲ ርእሱ ኣሎ በቃ ብዛዕባኻ ፅቡቅ ከም ደይሓስብ ደለኹ ኩልሻዕ ወይ ከዓ እቲ ሓደ ኻ እንታይ ኣሎ ወይ ኩሉ ኦል ኦር ናቲን ኩሉ ነገር ሕጂ ሚእቲ ካብ ሚእቲ ጥዑይ ሰብ ይብሎ ሓንቲ ነገር ምስ ረኸብ ኩሉ ከዓ በቃ ዜሮ ካብ ሚእቲ ህቦ ማለት ወይ ጻዕዳ ወይ ጸሊም ኣብ መንጎ ድበሃል ነገር የለን ሕጂ ናይ እምሮ እቲ ፀገም ከም ደለና ንፈልጦ ከምዚ በቃ ነቲ ነገራት ወይ ኣካባቢና ሓንቲ ብምልእታ በቃ ኦኬ ኦሮማይ እዚ ይቀርብኒ ኣሲ እተዓፅዮ ወይ ከዓ ምዚ ኣይከውንኒ ምክንያቱ ከምኡ እንተኮይኑ ምስ ወላ ሓደ ሰብ ክነብር ኣይክእልን እዩ ማለት እዩ ስለዚ ባላንስ ዘይምህላው እቲ ሓደ ሕጂ ነዚታት ከመይ ኢልና ኢና ክንሰምዖ ንኽእል እቲ ኣሰማምዓናሲ እቲ መጀመርያ ቀንዲ ረድኤት እንታይ እዩ ክትሰምዕ ኣክቲቭ ልስንን ወይ ከዓ ብንጥፈት ምስማዕ ብንጥፈት ምስማዕ ክንብል ከለና እንታይ እዩ በቃ ነቲ ሰብሲ ነቲ ናቱ ታሪክ ነቲ ኩነታቱ ነቲ ስምዒቱ ብድግባእ ምስማዕ ከም ትሰማዕካዮን ከም ተረዳእካዮን ከዓ ከተፍልጦ ከለካ ነቲ ዝበሎ ሕጂ መሊስካ ደጊምካ ኣሃ ከምዚ ማለትካ ድዩ እዚ ዲኻ ድበልካኒ ምክንያቱ ከተብርሃሉ ድሕር ከም ትሰምዖ ደለካ ትፈልጥ ኣሎ ኮይኑ ሰብ እንታይ ይኸውን ደግመልክ ምሽ ዘረባኺ ኣሃ ከምዚ ዲኽልክኒ ከምዚ ማለት ክዲ እወ ከምዚ ማለት እየ ሕጂ ነቲ ሰብ ዋጋ ትህቦ ኣለኻ ምስኡ ከም ዘለኻ ኮንቨርሴሽን ትገብር ከም ዘለኻ ተቕልበሉ ምክንያቱ ብኩሉ ሰብ ተነፅገ ኮይኑ ይስምዖ ከም ተቐዲምና ዝበልናዮ ኩሉ ሰብ ዝነፀጎ ኩሉ ሰብ ብእምርኡ ብዛዕባ ሕማቅ ዛርብ ደሎ ኩሉ ዝሓምዮ ደሎ ኩሉ ዝነፅጎ በቃ ሕማቅ ጥራሕ ይስምዒት ደሎ እስኻ ሕጂ ክሰምዖ ብክብሮት ክትሰምዖ ከለካ እንታይ እዩ ትስምዖ ዋው ዋጋ ኣለኒ ንእሽተይ ጭራ ተስፋ ኣብቲ ውሽጡ ትገብረሉ ማለት እዩ ኣሃ ተስፋ ኣለኒ ለካ ሰብ ዓይነት በቃ ምስ ሰብ ክነብር ክእል እየ ወይ ከዓ ሰብ ኣኽብረኒ እዩ ሰብ ክሰምዓኒ ክእል እዩ ሰብ ሕጂ ኣብ ዝኾነ ቦታ ከይድካ ከመይ ገይሮም ኣቢሎምኻ ወይ ምግቢ ቀሪምልልካ ገለ ይኮነን ከመይ ገይሮም ትሪት ገይሮምኻ ሰሚዖምኻ ዶ ናይ ብሓቂ ፅን ኢሎም ሰሚዖምኻ ዶ ከም ሰብ ኣኽቢሮምኻ ዶ ሰብ ድርኢ እዚኦም ከዓ ሕጂ ኣብ ድኾነ እዋን ኣብ ድኾነ ቦታ ክንጥንቀቕ ደለና መን እዩ እምርኡ ድጭነቕ ደሎን መን ስታይም ብደገ ክዳን ተኸዲኑ ኩሉ ፅቡቅ ስለ ድመስል ኩሉ ሻዕሲ ነቲ ዝረኸብናዮ ሰብሲ ኣኽቢርና ክንሰምዖ ኣለና ናይ ብሓቂስ ኣቕልቦና ብምሉእ ነቲ እንዳረኣኻ ወይ ገለመለ ወይ ነቲ እንዳገበርካ ወይ ከዓ ሞባይልካ እንዳገበርካ ደይኮንስ ብምሉእ ኣቓልቦኻ ዋጋ ከም ዘለዎ ነቲ ሰብ ጌርካ ክትሰምዖ እቲ ካልኣይ ከዓ ብደይ ፍርዲ ምስማዕ ብደይ ፍርዲ ምስማዕ እንታይ እዩ እቲ ናተይ ኣረኣእያ ናተይ ኣረኣእያ ኣለኒ ኖ ዋ ከመይ ገይረ ከም ዝብል ዘሎ ክብል ክእል እየ ብውሽጠይ ዋ እንታይ ኮይነ ኢለ ከምዚ ኢላ ተሓስብ ወይ ከዓ ኔጋቲቭ ተሓስብ ገለ ናተይ ኣረኣእያ ገዲፈ ማለት እዩ ናተይ ኣተሓሳስባ ናተይ እምነት ደኣምኖ ነገር ኣለኒ ከም ዝኸውን ኣለዎ ዝብሎ ነገር ገዲፈ ክትሰምዖን ክትቅበሎን ከለካ ብዘይ ፍርዲ
ከይፈረድካ በቃ እቲ ናቱ ሓሳብ ከተብሎ እታ ሳልሰይቲ ከዓኒ ብሓልዮት ወይ ከዓ ኤምፓቲ ብሓልዮት ሕጂ ከምዚ ከየማዛዘንካዮ ምስዶ ወይ ከዓ ከምዚ ኢልካ ነቲ ሰብ ከየወዳደርካዮ ዝኾነ እቲ ናቱ ስምዒት እቲ ሰብ ድማ ናቱ ከተንፀባርቀሉ ወይ ከዓኒ ኣብቲ ቦትኡ ኣብቲ ርእሱ ኣብቲ ጫምኡ ኣብቲ ኩነታቱ ኣቲኻ ከምኡ ኮንካ ክትሰምዖ ከለካ ሕጅስ ኣነ እንተዝኸውን ነይረስ ኣብታ ቦትኡ ሲ ከመይ ገይሩ ሰብ ክዛረበኒ ምደለኹ ነይረ ስለዚ ንነብሰይ ኣብቲ ናቱ እትዋምሽ ክዛረቦ ከለኹ ሽዑ ከም ንዓይ ገይረ በቃ ብሓልዮት በቃ ሓልየ ንዓይ ከም ዝግበረለይ ደሎ ገይረ ነቲ ሰብ ክዛረቦ ከለኹ እዚ ሕጂ ንናይ እምርኡ ደበለ ሰብ ንኩሉ ምሳና ዝነብር ሰብ ዋላ ነቲ ጥዑይ መሊሱ ከፀብቆ ክእል እዩ ነቲ እምርኡ ቁርብትለይ ክስታይ ኮይኑ ደሎ ከዓ ከጥዕዮ ይኽእል እዩ ወይ ከዓ ናብ ተስፋ ንእሽተይ ጭራ ኢኻ ትቦ ዋላ ኣይተሕውዮ ኣትሊስት ግን ተስፋ ትህቦ ኩሉ ሻዕ ከምኡ ዓይነት ከብል ከሎ ዋጋ ናይ ነፍሱ እንዳኸበረ ንነፍሱ እንዳተቐበላ ኣነ ኔጌቲቭ እየ ድብሎ ቁሩብ ፖዚቲቭ ኣብቲ ርእሱ ትፀልወሉ ኣለኻ ነብሱ ቀትል ሓሲቡ ዝነበረ ንዑ ሓሳብ ገድፎ ተስፋ ኣለኒ ባ ክገብር ባ ክእለ ኢሉ ከዓ ነቲ ናቱ ክስታይ ነገር የብሎ ማለት ሕጂ ኩሉ ብምሉእ እቲ ንሰምዖ ከዓ እንታይ እዩ ናቱ ኣረኣያ ናቱ ተረጓጉማ ናቱ ኣብ ገዛእ ርእሱ ዘለዎ ኣረኣያ እምነቱ ኣተሓሳስብኡ ስምዒታቱ ኩሉ እቲ ኣብ ውሽጡ ደሎ ፍርሒ እንታይ እቲ ፍርሒ ዘለዎ ኩሉ እቲ ስምዒቱስ ክንሰምዖ ክንክእል ኣለና እቲ ደጊኡ ደሎ ደይኮንስ ልቡ ክንሰምዐሉ ክንክእል ኣለና ሕጂ እዚ እንታይ ይጠቕመካ ነቲ ተሓሳስባኻ ንምርዳእ ጠቕመካ ንምምርማር ነቲ ንዓኻ ሪፍሌክት ክትገብር ነቲ ስምዒት ምርዳእ ጠቕመካ ነቲ ተቐባልነት ኣብ ነፍስና ከዓ ክንሕድር ይገብረና ነቲኦም ሰባት ንቐበልዋ ንነፍሶም ትገብሮም ነቲ ዝኾነ ሰብ ከምዚ ክስማዕ ከሎ እንታይ እዩ በዚ ዓይነት ክስማዕ ከሎ ነቲ ባህሪና ከዓ ክንቆፃፀሮ ነቲ ናህና ባህሪ ናተይ ድምሎ ባህሪ ከዓ ኮንትሮል ክትገብሮ ወይ ናተይ ኢሞሽን ነገርካ ኮንትሮል ክትገብሮ ሕጂ እቲ ውሽጢ ሰብ ከምዚ ገይሩ ድሰምዖ ንሓድሕድና ከምዚ ተንሰማማዕ ነርና ኣይ ኣምሹር ኣበይን በፃሕና ናይ ብልበይ ከም ሕብረተሰብ ዋላ እንተሪኢኺ ኩሉ ሰብ እዩ ዝዛረብ ዋላ ዘረባ ከማ እንተመፂኺ እትዛረብ ዋላ ንእሽተይ ከማን እንድሕር ድሰምዕ ሰብ ረኺብካ ደስ ይድብለካ ናብኡ ይኺድ መፀካ እቲ ዝሰምዕ ሰብሲ ንክዛረብ ኩሉ ሰብ ፈቅደሉ ኢሉ ድሕር ትሰምዕ ኮንካ ኩሉ ሰብ ይመፀካ ምክንያቱ ክሰምዖ እዩ ኩሉ ሰብ ከዓ ሕጂ ከዓ ጭንቀት ዘይብሉ የለና ውሽጡ ብተፈላለየ መንገዲ ተጨኒቁ እዩ ደሎ ኣብ ኦንላይን ነብሲ ቆቲሉ ምስ ብጣዕሚ ከምኣ ጌራ ተስካሕክሕኒ ነገር የለን ኢማጅን ድርዳእ ነይሩ ሰብ ተዝኸውን ነይሩ እስከ ቅተል እስከ ሕራይ ግበራ ገለ እንታይ ኣሎ ባሃህላ ሕማቅ ኣባና ዝገብር ነይነገር ዝገብር እምበር ነገር ዝዛረብ ኣሎ ኣብ ውሽጡ ሓሊፍዎስ ኣነ ዘይገብር ተኮይኑ እንታይ ለዛረብ ዝኾነ ሰብ ሕሰብ እየ እስኪ ነፍሰይ ክቐትለ ኢሉ ዝዛረብ ኣሎ ሕጂ እቲ ባሃህላ ገለገለ ባሃህላታት ቁርብትለይ ኣብቲ ምስ ናይ ብሓቂ ናይ እምሮ ክስታይ ክትሪኦ ከለካ እስካ ግበር ሕራይ ዝገብር ሰብ እኮ ይነግርን እዩ ሽስ ምስ ገበሮስ እንታይ ኢኻ ምሻሎ ሂወት ሲ ስጋዕ ክንደይ ክቡር ምዃኑስ ክርዳኣና ኣሎ እቲ እምሮ ከዓ ንብሙሉኡ ኣካላትናን ኩሉ ነገራትናን ከም ዝቆፃፀር ኩሉ ናብራና ከም ዝቆፃፀር ክርዳኣና ኣለዎ እቲ ርእሱ እንድሕር ሕሙም ኮይኑ ኩሉ ነገር ከም ዘይጥዒ ፍሉጥ እዩ ዳስዋይ ከዓ ሰብ እቲ ርእሲ ቁርብትለይ ክሳይ ደሰክፎ ምክንያቱ ኩሉ ነገር እቲ ኣተሓሳስባኻ ኣረኣእያኻ ሚዛንካ ኩሉ ይደባላሽዎ ስለዚ ቀልጢፍና ነዚ ነገር ሰንስቲቭ ምዃኑ ፈሊጥና እቶም ጥቃና ደለና ዋላ ኣይሕመም ዋላ ኣይሃልዎ ስትረስ ፅቡቅ ጌርና ንስማዓዮ ኣቓልቦ ንሃቦ ዋጋ ንሃቦ ኣብቲ ጫሙኡ ንእቶ ከምኡ ከዓ ንደቅናኻ ብትክክል እንታይ ክሓስብ ፀኒሐ ኣልሞ ዝሓፍተይ ከምኡ እንታይ ክፍታ ምሳሌ ከተዛሪብክስ ዝገብር ነይነግር ቀዳማይ ነገር ኣፍካ ካብቲ ብልብኻ ናብ ኣእምሮኻን ዝመልአ ነገር እዩ ዘውፅእ ማለት እዩ ካብ ወላ ሓንቲስ ወላ ሓንቲ ክወፅእ ኣይክእልን እዩ
እንደገና ከዓ ኣብቲ ናይ ደቅና ምስኣተና ዝቆፅል ግዜታት ክንዛረበሉ ኢና እምበር ኣብ ከምዚ ዘለዉ ቆልዑት እውን ክንጥንቀቐሎም ከም ዝግባአና ኤግዛክትሊ ኣብ ተኣሽሞ ኣትዮም ዘይኮኑ ብዝናይ ማስ ሜድያ ኣትዮም ዘይኮነ ኣብ ብካልእ ዓይነት መገዲ እዞም ናይ ከምኡ ዓይነት ምንጪ ዘለዎም ከምዚ ጌርካ ንብስካ ጥፍእ ከምዚ ጌርካ ግበር ዝብሉ ብዙሓት እዮም ማለት እዩ ያ ሕጂ ኣብኦም ክንጥንቀቕ ከም ዘለና ማለት እዩ ደቅና ገለ ነገር ገለ ከምኡ እንድሕር ኣሰቢሂልናሲ ግዜ ከይወሰድና ከይወዓልና ከይሓደርና ሲሪየስ ክንሪኦ ያ ክንቋይቆም ስቕበል ኩሉ ክንብሎም ገለ ዘይኮነ ወይ እንታይ ከፊኡካ ዘይኮነሲ በቲ ንዕኦም ዝምጥን ነገር ጌርና ቀልጢፍና ክንተሓሓዞ ነቲ ጉዳይ ናብ ከምኡ ገፁ ከይድሃቦ ከዓኒ ያ ያ ይግባአና እዩ ማለት እዩ ቀሊል ስለዘይኮነ ዓብይ ከም ገለ ክተስተግረሉ ትኽእል ቆልዓ ግን ኣብዚ ሕጂ ዘለናዮ ናይ ዲጂታል ዓለም ብጣዕሚ ያ ተራቂቆም ስለዘለዉ ክፍኣት እንኮላይ ኣብኡ ኣትዮምን ብዙሕ ዝሕግዝዎም ከምኡ ክገብሩ ኣለዎ ከም ዝተሰሚዕካ ሞ መፍትሒታ ዳ ከምዘይኣ ኢሎም ያ ዘርእይዎም ሰባት እንታይ ከም ያ ዝግበርካ ድገም ዝብሉ ኣለውኑ ኣብኡ ምስኣተና እውን ክንዛረብ ኢና ማለት እዩ ብዙሓት ክፈልጥዎ ክእሉ እዮም ነቶም ዘይፈልጥዎ ኢና ግን ንዛረብ ዘለና ያ ያ ብጣዕሚ ኣልሙዛሓፍቲ ኣገዳሲ ሓሳብ እዩ ናብቲ ከምኡ ዓይነት ፀገም ኣጋጢምዎ ዘሎ ሰብሲ ከመይ ጌርና ክንቆርቦ ከመይ ጌርና ክንሰምዖ ከመይ ጌርና ቦትኡ ክንኣቱ ከም ዘለና ከመይ ጌርና ድንጋፅና ክንሪኦ ከም ዘለና ኣኽብሮትና ዝዛረበ ነፍሲ ወከፍ ነገራት ከዓኒ ተጠንቂቕና ክንሰምዖ ከም ንሰምዖ ዘለና እንዳረኣናዮ ክንሰምዖ ከም ዝግባአና እግርና ፀኒሕኪ እቲ ነገራት ከመይ ይርእዎም ኣሉ እቲ ርድኢቱ ከመይ እዩ ዘሎ ንሕና እንዳመዘና ብኡ ክነስተባህለሉ ክንክእል ነገርና ፀኒሕኪ ኣልሙዛሓፍተይ ናይ ብሓቂ ሰብ እኮ ናብቲ ጭንቀት ዝኣቱ እኮ ኣነስ ምንም የብለይን ኢሉ ብዛዕባ ገዛእ ርእሱ ኣብ ኣያ ትጅምር ከምዚ ስለዝኾንከ ጉዳይ ናይ ከምዝጋጢሙ ዘሎ ከምዚ ስለዝኾንከ ይግባኣኒ እዩ ንዓይሲ ከምዚ እዚ ከማን ክውሕደኒ እንዳበለ ንርእሱ ኣብ ትሕቲ ሓደ ነገር በቃ እንዳተደቆሰ ኢኖ ዝኸይድ እቲኣ ዝበልኪ ሓንቲ ስቴፕሲ ሓፍ ክብል ትሕግዙ ዓይነት ሰብ ማለት እዩ ዋው ከምዚ እባ ከዓ ኣኽብሮት ገይሩ ዝሰምዓኒ ይጠቅም ባ የዛረቦ ዘለኹ ባ ትርጉም ኣለዎ ኢሉ ከማን ክትስእ ንእሽተይ ፈውሲ ክትጅምር ትኽእል እያ ማለት እዩ እንደገና ከዓ ሓደ ግዜ ከምዚ ናይ ሂወት ኣናባብራና ድዩ ከባቢና ድዩ ኣተዓባብያና ምሳና ዝዓበዩ ድዮም ወይ ኣብዚ ዝፈለጥናዮም ኣብ ቤተክርስትያን ዝፈለጥናዮም ኣብ ዝኾነ ይኹን ኣክቲቪቲታት ዝፈለጥናዮም ሰባት ከዓኒ ነንሕድሕድና ተኸባቢርና ክንተሓዝ ከም ዘለና ከዓ ማለት እዩ ምክንያቱ ከም ዝበልከስ ብዙሕ ደሮና እዩ ኣብ ኣእምሮና ዝመፅእ ብዛዕባ መፅእ ናይ ፋይናንስ ተሓስብ ናይ ደቅካ ተሓስብ ናይ ሂወትካ ናይ ሓዳርካ ናይ ናብራካ ናይ ስድራ ቤትካ ገዲፍካ እዮም ዝመፅእ ሃወይ ኣብ ካልእ ዓዲ ዘለዉ ብዙሕ እዩ ኣእምሮናስ ካብ ቀፃሊ እዩ ዝሓስብ ማለት እዩ ኣትሊስት ግን ኣብታ መዓልቲ እቲኣ ኣእምሮካ ክቢድዎ ዘሎ ነገር ግን ዋይ ኣትፅቡቀ ኣለኹን ኢልካ ንማሓዛኻ ንሓፍትካ ንሓውካ ክትዛረብ ምኽኣል ንባዕሉሲ ከም ተራ ነገር ጌርናስ ንሪኦ ኢና ማለት እዩ ንሓንቲ ግን ምስ ተዛረብናዮ ግን ዝቐለልና ምቕላል ከዓ ኣሎ ማለት እዩ ሽዑስ ይፈኽሰና من إشتي حسب سمعهن ويسمعنا ومهمزي أندي خبلنا خلص كمية عينت عباي مفتحتها نرخبا مالتي حجي كم زعينت حونت محزنت مكررة بقاني كنحلوان كنخبران كم زقبانا مالتي ويتحونا خو منجيرنا حفتنا خو منجيرهنا مالتي نقرم اندازورنا لهم مخاد زي كونس نبعثنا عاكيب ناس نيشتي كابانا قال نقرت وهبت الله ما خنهب كنفتن كوم ندابلس تيم تفوسي تمدحن تمحواي نحد حدنا خو ندابل لما انتان كبات صح بخوم وندا تتقنقنا زلنا ركبات من السبات كنكيد كم زلنا ون كردا لا لو الله خلقا كوي الله خلقا بقى أنا الله يا الله مساحة عين عباي أنا الله أجوخا أنا الله مساحة حجي سبي باللين بيني عندي دبل دلو أجوخا أنا الله مساحة زي أحد قلال تمثل نعوقن عباي نقري كل أصحاب على خاط فلت كل شعهم مسبل كاقر انت الكايقن أوريدي بتوشتوخم يتملي دلو ملسكا نتي دلو أصلي خاطر قادو دلو هاسلزس إذن AI مو بزح قمت دبلكيت ناي AI دلو حجي نفسهم قتلتي أبا أمريكا حد أول عمش ودخن دي عمتي نفسه قتلو أنا هم غير إيس خاها هم قبري لا مخرخا ويمزلي دلو حجي كاب AI مخرج دلو خاب أونلاين كيدوم يمقل مخرج زرخب دلو هنياتو دسم سب كوينو دسم عمسلا ديال سب كل سب لأناتو خساي قريدو وصلا دلو إذا أبتمس معسي يا الساعة كوي أتسمع كم إلى قريمنا أنا ولا بصراحة أنا أشتو لواس أب AI كيدا بقى خساي قبر ناشتو إن كم زي تمهارو خينا براكتس كقبر زمزة
مش له تزاربن عندي خادن قط أخا استيخونا كن سكع خندي سبابي بتحي تبل أو يا خيدي بقى عادت أنا زاربات زاربن زاربا دبدب بيتصحف الليلة يا كليلات مو نمن أبشات بيت خيدة بزعباي بقى أنا فقر دبدب بيتصحف الليلة كليلة يعني أجي سفكرة كايدي لك يخوينو كافتة عيسى كافتة عيسى كوينة يسمعنا كابتن حق سب سلدي سمعنا له بقى عمرنا باي ذا واي نرجع خستايو دهبكي لمد. تقبل أجيهم عينة سلد السبك عملها حجزنا مشالو أبتي أنا دلو أوير كنا هنرخن كل هدئ إلنا مشالو እዚኣ كم ولادي بفلاي نسخة أمروها عند حديت إنه العها كتعي كلني حق خنزارب أفتم ولدين دحر إنا نتي ولادين دحر تعي كوينو والعها أقد إنه تبع attachment دي أفقر فقرة كام با كيشو تموت ولاد كم يجري يفقرة كايهم نرسيو كحق فود دلي سبسي كم يجري نسب كحق فنو العها حق تي እያ وشتو emotional تسمعي وشتو بعده دخانة كباي كلني خامنتا إمو راح أخو እያ بايس كتقد حيتخلنا اجيتي بعلو زينا امروخات عنا سيلف كير ننفس خاسي سقع خندي خلوك افتر تقبرا نفس خاص كم بتاي كاف قرر امبر نفس خا قديف كاد بالليل سلازي تنفس خا اولح مبالكا ندقي ططو كبللهم ندقي طبق دخونه فقر هو متى انا بكل وجن بناي امور يكون بناي اكلاوي يكون بناي سمعيته يكون بكل ነገር نفسي قلح خبلالني متى نعوم ጽቡቅ ጌረ ከዓ ሉክ ኣፍተር ክገብሮም ከመደብ ብፍላይ ብዙሕ ደድልየና ከመቦኸሙ ግድነት የድልየና እዩ ቁልሕ ክንብላ ነብስና ሕጂ ናይ እምሮ ጥዕና ከዓ እቲ ዝዓበየ ኣብ ሂወትና ክስታይ እያ ብዙሕ ሓሳብ ኢና እዩ ተዛሪብና መዛሕፍተይ እየ ካብቲ ኣዝና ከዓ ክንጥንቀቐሉ ዘለና ከዓ ከምዚ ይመስለኒ ኣሕዋትና ካብ ሰብ ክጠፍኡ ከለዉ ስልኪ ምልዓል ከኣብዩ ከለዉ መፅእ ኢሎም ክጥቀልሙና ከለዉ ወይ ካብ ብርሑቕ ነስተብህሎ ነገር ከምዚ ምሻሎ ቶታል ብዛዕባ ርእስኻ ከምታ ዝብልክያሲ ርእስኻ ምእላይ በቃ ግድፎ ናይ ቀደሞም ዘይኮነስ ካልእ ኮይኖም ክንሪኦም ከለና ከነስተባህል ከም ዘለና ምልክታት እዮም ብደገ ወላ ንዘይንቀርቦ ሰብ ማለት እዩ ከልና ንሪኦ ንረኽቦ ዝነበርና ገለ ብከምዚ እውን ከነስተባህለሎም ከም ዘለና ኣብ ልዕሊኡ ከዓ እዘን ኩለን ዝተባህላና ነገር ናይ ባሓቂ ኣነ ከም ኤርትራዊት ከም ትግርኛ ተዛራቢት ከም ከዓ ማለት እዩ ከምቲ ኩሉ ነናቱ ኣምላኽ ዘምልኽ ነቲ ናይ ሰማይ ምድርን ዝፈጠረ ኣምላኽ ዘምልኽ ከዓኒ ብፍርሓት ኣምላኽ ተመሊእና እዚ ሰብ እዚ ወይ እዚኣ ሰብ እዚኣ ሎሚ ኣብዚ ወዲቐላ እምበር ክብርቲ ሰብ እያ ክቡር ሰብ እዩ ክብሪ ገዛእ ርእሱ ገይሩ ዝተፈጠረ ሰብ እዩ ኢልናሲ ብከምኡ ዓይነት ክብሪ ክንሪኦም ከም ዝግባኣና ወላ ካልእ ክንገብር ዓቕሚ እንተዘይሃለወና ኣብ ውሽጥና ውንቲ ብዛዕባኦም ጃጅመንታት ዝኾነ ናህና ኣመለኻኽታ ግን ጨሪስና ክነርሕቆ እዚ ስለዝገበረ እዚኣ ተባሂሉ እዚኣ ስለዘይገበረ እኮ እዩ ምሽ ነጊረዮ ነይረ እሱ እኳ ፅጋበኛ እዩ እሳ እኳ ፅጋበኛ እያ ተነጊርዎም እዩ ተመኺሮም እዮም ወላ በቃል ኣምላኽ ኣሎ ብዙሕ ነገር ትሰምዖ ማለት እዩ ከም ንዓኻ ከማነይሲ ስቴብል ዝኾነ ተኣሽሙ ዘለካ ከማንስ ቁርብ ክስታይ ዝፈጥረልካ ነገር ኣሎ ማለት እዩ ኣብቶም ተኣፋፋይ ኩነታት ዘለዉ ስምዒታቶም ዘይተረጋግእ ሰባት ዘለዉ ግዳእ እዚ ንክበፅሕ ከሎ ከምዚ ንሕና ንሕግዞም ኣለና መሊሶም እቲ ዝዓሞቐ ተኣሽሙ ክኣቱ ስለዚ ጥንቁቃት ክንከውን ኣብ ዘለናዮ ብከምዚ ነገር ርድኢት ክንከይድ ተስፋ ይገብር ይምሕፀን ከዓ ናይ ብሓቂ ናይ ብሓቂ ታንክ ዩ እያ ብዙሕ ኢና ተዛሪብና ዓሚቕ እንድዩ ሌላ ኣይኮነን እያ ናይ እምሮ እንታይ ድበሃል ነዊሕ እንታይ ድበሃል ብዙሕ ክትተብል ትኽእል ኢኻ ግን ኣትሊስት እቲ ቤዚክ ዝኾነ ገለገለ ርኢና ዋላ ኣይንንገር ንሰብ ነብስና ቁልሕ ነብለላ ቸክ ንገብረላ ቁርብትለይ ኣበይ ቦታ ኣለኹ ንብለላ ተሓሳስባና ክቅየር ከሎ ናይ ቀደምና ባህርያት ክልወጥ ከሎ ከምቲ ሸዊት ክትብሎ ፀንሐት ኣብ ሰብ ከዓ ከምኡ ኣመሉ እንድዩ ኣመላ እንድዩ
يلا ديكونا ولا تخنزارب كلنا ون تጠንቂቕና ክንዛረብ ጠኒስ ክትመስሊ ኢልዋን ሓንቲ ደይ ርስዖ መሳርሕትና ጠኒስ ትመስል ጠኒሳ እኮ ኣይኮነትን ቁርብትለ ያሮጊዳ ንነዊሕ ግዜ በቃ ሳቂዋ ተክስታ ሕጂ እቲ ንብሎ ምሻሎ እቲ ርኢና ኮመንት ንገብሮ እቲ ንብሎ ኣብ ውሽጡ ድሓልፎ ይንፈልጦን ኢና ኩሉ ሰብ ክዳን ተኸዲኑ ጽቡቕ መሲሉ ተኸሓሒሉ ተሸላሊሙ እንተኸደስ እቲ ናይ እምሮ ዳስ ዋይ ናይ እምሮ ክስታይ ደዳናግረካ ብውሽጢ ክትርእየ ትኽእልን ኢኻ ስለዝስ ተደናገጽቲ ክንከውን ናይ ብሓቂ ንሓድሕድና ሲ ሓንቲ ዘረባ ናተይ ንሰብ ከተልዕሎ ትኽእል እያ ሓንቲ ዘረባ ከዓ ከተውድቆ ትኽእል እያ anyway نقدر قال خينا خير yeah I think ክስታይ ከለኹ ሲ ሓንቲ ሕጂ ትሪኦን ዲኻ ኣብዚኦም ናይ ኤሮጳውያን ሲ ወላ ንእሽተይ ኣብ ስራሕ ከምዚ ስትረስ ዝመስል ነገር ድሕር ፈጢሩሎም ፅቡቅ እኳ እዮም ዘለዉ ድሓን ግን ቴራፒስት ይደልዩ ኣልማዚና oh yeah yeah ቴራፒስት ደልዮም ኦይ ናይ ክስታይ ኣለና ናይ ቴራፒ ቁፅር ኣለኒ ገለ ይብሉካ ማለት እዩ ወላ ኣይዳሃሉን እዮም እንደገና ካስ ነፃነት ኣለዎም ብዓላማ እዮም ከዓ ዝኸዱ ስለዝተጨነቁ ዲፕሬሽን ስለዝሓዞም እውን ኣይኮነን ነቲ ነገር ሲ ምርግጋእ ሲኢኖም በቲ ኩነታት ዝሓልፍዎ ዘለዉ ግዝያዊ ዝኾነ ነገር ግን ገለ መፍትሒ ደልዮም ናብኡ ግን ይኸዱ ተስተዛሪቦም ተስ ምክር ተቐቢሎም ተስ ኣፋኺሶም ይኸዱ ኣለዉ ማለት እዩ ዋይኖት ንሕና ኣብ ከምዚ ዓይነት ኣከባቢ ኣብዚ ከምዚ ዓይነት ሃገር ኮለና ሲ ክንጥቀመሉ ዘይንኽእል ማለት እዩ ብትክክል ባዕልና ንገብሮም ነገር ኣሎ ካብ ዓቕምና ላዕሊ ዝኾኑ ከዓኒ ባዕል ኣልሙዛ ከዓ ከማ ክንኣመሰሉ ከዓ ኣለዉና ማለት እዩ ኣብ ካልኣይ ዋላ ከዓ ተረፒ ድኸዱ ከዓኒ ሶሪ ቋሪፀክ እምበር ሸዊተይ ናይ እምሮ ጥራሕ ኣይኮነን ስራሕ ስታክ ክኾኑ ሞ ሓንቲ ስራሕ ገብሩ ክቕየር ፈርሕ ይብሉ ተረፒ ገይሮም ስራሕ በቃ ቀልጢፈ እንዳወፃኹ ይብሉ ዝተፈላለየ ንሓንሳእ ናብራ በቃ ከምቲ ድደልይዎ እቲ ናቶም ዝሓስብዎ ዝነበሩን እቲ ደለውዎን እቲ ካይድኦም ከም ዝኸውን ኣለኹ እንታይ እየ ድኸውን ደለኹ ወይ ሰብኣይ ሚድ ላይፍ ክራይሲስ ኸውን እንደ 50 ወዲ 40 ገለመለ ምስ ኮነ ቁውጥ ትብሎታ ነገር ኣነስ በቃ ብቆልዓይ ድሓስቦ ነበርኩን ሕጂ ዘለኽዎን ኢሉ ሽዑ በቃ ምሽክናይ ሕውስ ብሎ ሽዑ ድሰርሖ ነበረ ዋላ ይገዲፎ ድኸይን እምብሓድሽ በቃ እቲ ነገሩ ክስታይ ከብል ደሊ ከምኡ ደቂ ኣንስትዮ ሞኖፖዝ ክበፅሓ ከለዋ ብጭንቀት ብገለ ክሓልፋ ከለዋ ይደልያ ብዙሕም ዝተፈላለየ ነገር እቲ ኖት ናይ እምሮ ጥዕና ወይ ከዓ ኣብ ሓዳር ባእሲ ኣብ ፋሚሊ ባእሲ ጥራሕ ኣይኮነን ኣብ ዋላ ናይ ሕማም ኣብቲ ገዛ ሕጂ ሓደ ፋሚሊ ናይ እምሮ ሕማም ገብር እቲ ብምሉእ ፋሚሊ ኣፌክት ክኸውን እዩ ወይ ናይ ስጋዊ ሕማም ገለ ካንሰር ሓምም ኣብቲ ፋሚሊ እቶም ገዛ ነቲ ደሎ ኩነታት ከመይ ገይሮም ተቐቢሎሞስ ነቲ ሰብ ክሕግዝዎ ክእሉ ይመፁ ኣርእስቱ ዝተፈላለየ ኦርጋናይዜሽን ይኸፍቱ ዋላ ቢዝነስ ይኸፍቱ ቢዝነሶም ስታክ ክኾኑ ሕጂ ናብ ስትረስ ድህበሎም ናብኡ ከዓ መፂኦም ከዓ ከምዝን ከምዝን ኮይነ ከምዚ እንታይ ኮይነ ሕጂ ኣብቲ ውሽጢ ብዙሕ ግዜ እንታይ ዲ ናህና ብሊፍ ድሓዝናየሎ ንኣምና ቀደም በቃ ኣብቲ ውሽጢናሲ ወይ ኣነ ክእልን እየ ትብል ድያ ገለ ነገር ኣላ ወይ ተዘርበና ድዩ ወይ ተደሃልናዮ ነገር ገለላ ኣብ ገለ ደረጃ በፂሕና ስታክ ንኸውን ክንሰግራ ደይ ንኽእል ነታ ነገር ማለት እዩ ከምዚ ዓይነት እውን ኣሎ ሕጂ ዝተፈላለየ ነገር እዩ ኣብቲ ፋሚሊስ እንታይ ነገር ሓደ ግዜ ዘይርስዖ ፋሚሊ ገዛ ክሸጡ ደልዮምሲ እቶም ስድሮኦም ገና ከየውረስዎምሲ ሞይቶም ዓበይቲ እዮም እዚኦም ደቂ 50 ገለመለ ድኾኑ እቶም ፋሚሊ ብምልኦም መፂኦም ማለት እዮም ንክሰዶ ባእሲ ኮይኑ ኣብቲ ገዛ ፅቡቕ ዝነበሮም ፍቕሪ ኣባና ግን ተባኢሱ ነብር ማለት እዩ ምክንያቱ እዚኦም ግን መፂኦም ግን ፈቲሖሞ ኣነ ከምዚ ኮይነ ሕጂ እስኻ ኒውትራል ስለ ድኾነ እቲ ተራፒስት ወላ ሓንቲ ናይ ወላ ሓደ ወገን ኣይትሕዝን ኢኻ ስለዚ ከምቲ ኩነታት ርኢኻ ኢኻ ክትዛረቦም ፈራዳይ ኣይኮንካን ግን ብኣብኦም እዩ ዘሎ ትመልሲ ግን ነቲ መልሲ ከመይ ገይሮም ከውፅዎ ነቲ መልሲ ከመይ ገይሮም ባዕላቶም ሲ ፈትሕዎ ኢኻ ትሕግዞም ማለት እዩ ባይታ ትፈጥረሎም ነፃ ዝኾነ ባይታ ክዘራረብሉ ኣብ ካልእ ክትዛረቦ ዘይትኽእል መፂኦም ዝዛረብዎ ማለት እዩ ሕጂ እቲ ራዳድኣና እውን ንብዙሕ መንገዲ ክንጥቀመሉ ንኽእል ኢና ማለት እዩ ቴንክ ዩ ኣልሙዛ anyway
آه، مزررة حليفنا لنا تصفى أمم، قبر هتكم كخل. yeah, yeah. Thank you شوتي. I think لما أنت زيادة أخلنا قالوا ما علتها لا علينا. تخيل يا هن من اللي قلعنا بزح له تفلق لي عينت دك نستيان دك تبعتي أبينا إوان بينا عدمة أبينا كنتات هتقانات منسيات تفلق لي يدلو لأن اشتكوا خنبلينا I hope كابزي أنا قر ما هيركم كتكون تسفى نقبر شير لايك سبسكرايب كأ أيترسعيكم أو كال ما دام سقعنا الراخب بسلام كأني يا أني لنا